ኦራይት፣ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም፣ ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ኣብ ኩሉ ኩርናዓት ዓለም ኮንኩም ተኸታተልቲ መደብና፣ መደብ ደቂ ሓደ ልቢ፣ ደጊመ ደጋጊመ ከመይ ቀኒኹም፣ ከመይ ኣለኹም? ደሓን ዘለኹም ኮይኑ እዩ ኣይኣተኹም ቀንየ ማለት እዩ። ሕጂ እውን ከምቲ ወትሩ ሰላም ከም ትብሉና ኣይጠራጠርን እየ። እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ንሎሚ ምሸት ክኾነና ዝበልናዮ ንእስ ዝበለ ኣርእስቲ ኮይኑ ብስፍሕ ዝበለ ባዕልኹም ክትገልጽዎ ናባኹም ከምቲ ልሙድ ሃይ ክትብሉኒ ኸኣ ይምሕጸነኩም ቅድሚ ምጅማረይ ማለት እዩ። ስለዚ ናይ ሎሚ ምሸት ኣርእስትና ከምዚ ፖስት ገይረ ዘለኹ ነቶም ዘይረኣየኩሞ ፖስት ክደግመልኩም እየ ማለት እዩ። ህግደፍ ወይ ህዝባዊ ግንባር ንዲሞክራስን ፍትሕን ጸላእቲ ዝጎብጥ ከየንፈረ ትብል እያ ኣርእስትና። ጸላእቲ ዝጎብጥ ከየንፈረ። ኣብዛ ኣርእስቲ እዚኣ ብሰፊሕ ክትገልጽዎ ትደልዩ ንዓኹም ክበኩም ቅድም፣ ብድሕሪኡ ኸኣ ባዕለይ ክመላልኦ ማለት እዩ። ካባኹም እንድየ ቻርጅ ድገብር፣ እቲ ቻርጅ ምግባር ከኣ ኣዝዩ ኣገዳሲ እዩ። ስለዚ ከመይ ቀኒና ኸ ደሓን ዲኹም? ከመይ ኣሎ ኩሉ ህይወት? ገለ ገሊኹም ተቃዋሚ ዲኹም ከያ ስጋዕ ትብሉ ጽሒፍኩም። ወጠፊኤ ሓቅኹም። ናብራ ትፈልጥዎ እንዲኹም። ሓደ ሓደ ግዜ ተሒዝካያ ትመጽእ ከኣሲ እንታይ እዩ? ናበይ ገጽ እዩ? እቲ ንፋስ ከኣሲ ሓደ ሓደ ግዜ ውዕይ ትብል ተኾይኑ ወይ ዝሕል ትብል ተኾይኑስ ምንባቡ ጽቡቕ ስለ ዝኾንኩ ተዘይኮይነ፣ እቶም ብምልእኹም ደው ኢልኩም፣ ጽሒፍኩም፣ ከመይ ኣለኻ፣ ደሓን ዲኻ፣ ጠፊእኻ ዝበልኩም፣ ካብ 100 150 ከመይ ኣለኻ ኣይትበልዎ፣ ኣብ ገጹ ረኣይዎ። እንታይ ይመስል ኣሎ ሄኖክ? ካብ ቀደሙ ንላዕሊ ዶ ዋላ ከም ቀደሙ? ካብ ቀደሙ ንላዕሊ ጽቡቕ ኣለኹ። ብፍላይ ሕጂ ከኣ እሞ ከኣ ካልእ ኣሎ ኣሎ። ሕጂ ስለዚ ኣብዛ ኣተኲርና እምበኣር ሎሚ ምሸት መደብና መደብ ደቂ ሓደ ልቢ ብዛዕባ እዛ ንኡስ ኣርእስትና ክነምስ ኢና ማለት እዩ። ምናልባት ብሓፈሻ ብሕጽር ዝበለ እኳ ዋላ ከምቲ ዝድለ ዋላ እኳ ንክንገልጾ ግዜ እውን እንተዘይብልና፣ ንክንገልጾ እውን ዓቕሚ እንተዘይብልና፣ ምናልባት ሎሚ ምሸት ኣብዚ ንኡስ ኣርእስቲ ሒዝናያ ዘለና ህዝባዊ ግንባር ንዲሞክራስን ፍትሕን ጸላእቲ ዝጎብጥ ከየንፈረ ክንብል ከለና እንታይ ማለት እዩ? ንኡስ ይኹን ዓቢ ጸላኢ እዩ። ኣብ ዓለም ይሃሉ፣ ኣብ ጥቕኡ፣ ኣብ መቕርቡ ይሃሉ፣ ዋላ ኣብ ርሑቕ፣ ገና ጸላኢ ከይነፈረ ከሎ ዝጎብጥ ወይ መንገፍገፉ ዝሰብር ሓደ መለኮታዊ ሓይሊ ህዝባዊ ግንባር ንዲሞክራስን ፍትሕን እዩ። ዓለም ትቀበሎ ኣይትቀበሎ፣ ሰብ ይቀበሎ ኣይቀበሎ፣ ሓቂ ግን እሱ እዩ። ምናልባት ዓለም እንታይ እያ ትመስል? እዛ ዓለም ንሪኣ ዘለና ዓለምስ እንታይ እዮም? ከይጾሙ፣ ጾም 40 ከይጾሙሲ ኣፋስጋ ከብዕሉ እዮም ዝደልዩ ዓለም። ዓለም እንታይ እዮም? ጾም 40 ከይጾሙሲ ኣፋስጋ ከብዕሉ እዮም ዝደልዩ እዞም ንሪኦም ዘለና ዓለም ማለት እዩ። ህዝባዊ ግንባር ግን እንታይ እዩ ዝብል? ሻዕብያ ኸ እንታይ እዩ? ጾም 40 እዩ ዝእውጀሎም። ምኽንያቱ ጾም 40፣ 40 መዓልቲ ከይጾምካ፣ 50 መዓልቲ ከይጾምካ ፋስጋ ምብዓል የለን። ዓለም ከምኡ እያ። እዛ ንሪኣ ዘለና ዓለም ማለት እዩ። ዓለም እንታይ እያ ትመስል? ብዘይካ መሪሕነት ህዝባዊ ግንባር ንዓለም ዝፈልጣ የለን። ዓለም እውን ህዝባዊ ግንባር ግን ኣይትፈልጦን እያ። ዓለም ምናልባት ኩሉ ግዜ እንታይ እዩ? ዓለም እዞም ንሪኦም ዘለና ኩሉ ግዜ፣ ኩሉ ሳዕ ነቕልበሎም እንተኾይንና፣ ንሕዝ እንተኾይንና፣ ውጉእ ይእውጅ እሞ እንታይ ገብሩ ክጽንሕ በቲ ሓደ ኸኣ ሰላም ከኣ ይምህለሉ። ባዕሎም እዮም ነቲ ውግእ ዝሰርሕዎ። በቲ ሓደ ግን ሰላም እዮም ዝምህለሉ። ፈጠርቲ ውግእ ንሶም እዮም። ምህለላ ናቶም ከኣ እንታይ እዩ? ኩሉ ግዜ እንታይ እዩ? ሰላም ይምህለሉ። ነቲ ባዕሎም ዝኣገድዎ ሓውሲ በቲ ሓደ ጎኒ ኸኣ እንታይ ገብሩ? ደለይቲ ሰላም ተመሲሎም በቲ ኸኣ ሰላም ይምህለሉ ማለት እዩ። ሕጂ እዛ ዓለም እዚኣ ምናልባት ኩሉ ግዜ እዛ ንሪኣ ዘለና ጾም 40 ከየብዓለት ከይጾመት ፋስጋ ክተፋስግ ትደሊ፣ ህዝባዊ ግንባር ከኣ ጾም 40 ድእውጅ እዩ። ሕጂ እንታይ ማለት እዩ? ከምዚ ንሪኦ ዘለና ገና ንጸላእቱ ከየንፈረ እንታይ ገይርዎም ኣሎ? ሕቖኦም መንገፍገፎም ዝሰብር ማለት እዩ። እዚ እቲ መሪሕነት ህዝባዊ ግንባር ንዲሞክራስን ፍትሕን ዝበሃል። ነዚ ዘይፈልጥ ኤርትራዊ ኣሎ እናቱ። ምናልባት ሓደ ሓደ ዝሸኻዕ ክህሉ ይኽእል እዩ። ህዝባዊ ግንባር ዘይፈልጥ ሰብ እንተሎ፣ ብሓቂ ንህዝባዊ ግንባር ዘይፈልጥ ሰብ እንተሎስ ንነብሱ ይፈትሻ ማለት እዩ። ስለዚ ሕጂ ንሕና ኩሉ ግዜ ኣብዚ ሰሙናዊ ወይ ከዓ ወርሓዊ ዝነበረ ሕጂ ከም ኣርእስቲ እየ ትንክፍ ትንክፍ ከብሎ እምበር ንዕኡ ክንትንትን ግዜ እውን የብልናን፣ ዓቕሚ እውን ክውሕደና ክእል እዩ። ምናልባት እዛ ንሪኣ ዘለና ዓለም ኣብዚ ኣብ ልዕሌና ደንጻላለወ፣ እዚ ሕጂ ተፈጢሩ ዘሎ ኣብ ኤርትራ፣ እዚ ሕጂ መሪሕነት ህዝባዊ ግንባር ንዲሞክራስን ፍትሕን ረኺብዎ ዘሎ ዓወት ወይ ኩሉ ግዜ ኣብ ናቱ መለኮታዊ ሓይሊ ተመርኲሱ መለኮታዊ ዝኾነ ዓወት ዘመዝግብ መሪሕነት ህዝባዊ ግንባር ንዲሞክራስን ፍትሕን፣ እዛ ንሪኣ ዘለና ዓለም ጾም 40 ከይጾመት ፋስጋ ክተብዕል ትደሊ እያ። መሪሕነትና ግን ኣይፈቅድን እዩ ነዚኦም። እንታይ ይብሎም? ጾም 40 ይእውጀሎም። እወ፣ ጾም 40 ኣውጂ ንዕኦም ኣብ ስርሑ ድኸይድ ማለት እዩ። ሕጂ ኩሉ ግዜ ደጊምና ደጋጊምና ዓለም እንታይ እያ ትመስል? ዓለም ኩሉ ግዜ እንታይ እያ? ዓለም ምናልባት ሕጂ ዓለም ክንብል ከለና እዞም ንሪኦም ዘለና መራሕቲ ዓለማት ንብሎም ወይ እዞም ሓያላን ዓለማት ንብሎም ኣብ ልዕሌና እንታይ እዩ ዘለዎ? ምናልባት ንሕና እቲ ቀንዲ ምንጪ ናትና ኩሉ ግዜ ሰብ ዝፈልጦ ነዳዲ ክህልወና ክእል እዩ፣ ወርቂ ክህልወና ክእል እዩ፣ ፖታሽ ክህልወና ክእል እዩ። እዚ ናይ ዝኾነ ኣህጉር ከም መዓድን ሃብትታት እዩ። ዓለም ግን እዚ ጥራይ ኣይኮነትን ትርኢ። ጸጋታት ኤሪትራ ማዕድን ጥራሕ ኣይኮነን። ማዕድን ኣለና፣ ኦፍ ኮርስ ከም ሰብና ኣለና፣ ከምተን ኣብ ኣፍሪቃ ዘለና ወከምኦም ኣለና። ሕጂ ንሕና ግን እቲ ቀዳማይ ናትና እንታይ እዩ ሃብትና እንድሕርና ህዝብና እዩ። ህዝብና ንልእላውነቱ፣ ንናጽነቱ፣ ንኽብረቱ ብዘይ ዝኾነ ይኹን ንመስዋእቲ ዝቀዳደም ህዝቢ እንተሎ ኣብዚ ናትና እዚ በዓል ሃብቲ ጸጋ ዘለዋ ኤርትራ ሃገር ኤርትራዊ ጥራይ እዩ። ከምዚ ትገብር ኣብዚ ዓለም ኣሎ ዝብለኒ የለን። ነታ ኣሜሪካ እታ ዝማዕበለት ንኣፍጋኒስታን ለኣኮ ክንድዚ ሽሕ ክትወሃብ ኢኻ ኢሉ ተላኢኹ ድኸይድ። እንድሕር ዘይሃብካዮ ጠንጢንዋ እዩ ድኸይድ። ንሊብያ ለኣኮ ኣብ መርከብ ኣትሒዝካ ክንድዚ ሚልዮን ክትወሃብ ኢኻ ኢሉ እዩ ድኸይድ። ንረብሓ እዩ ድኸይድ። ንድሕነት ኣሜሪካ ኢሉ ዝዋጋእ ኣሜሪካዊ የለን። ንድሕነት ኤውሮጳ ኢሉ ዝዋጋእ ኤውሮጳዊ የለን። ኣብዛ ኣነ ዝነብረላ ዘለኹ ዓለም ትነብሩ እንተለኹም ማለት እዩ። ኣቕልብሉ። ህዝቢ ዓለም እንታይ እዩ ዝሓስብ? ብዛዕባ ሃምበርገር ክሓስብ ዝገበሩ እዞም ንሪኦም ዘለና መራሕቲ ዓለም እዮም። ብቦስጣ ጥራይ እዮም ዝቆጻጸርዋ ንዓለም ኣብ ገዝኦም ኮይኖም። ዝኽፈል እንተሎ ክፈሎ፣ ኣይትኽፍልን ትቕፈል ድብል ሕጊ እዩ ዝመጽእ። በዚኣ እንተኸድካ ትጥሕል፣ በዚኣ እንተኸድካ ትመውት እዩ። ናይዚ ንዓለም ነዚ ህዝቢ ኣተሓሕዛ ገይርዎ ዘሎ። እዚኦም እዮም እቶም ዓለም ሓያላት ኢና፣ ረቀቕቲ ኢና፣ በላሕቲ ኢና። እዚ ኩሉ እዚ ሕጂ ኸኣ ንመን እዮም እዚኣቶም ረቀቕትን በላሕትን ዝኾኑሉ እንተኢልኩም፣ ምናልባት ንኣፍሪቃ እሶም እንታይ ገይሮም ይግንዘብዋ? ብኣፍሪቃ ጥራሕ ጸጋታት ዘለዋ ይመስሎም። ጸጋታት ህዝቢ ኣፍሪቃ ኣይፈልጥዎን እዮም። ጸጋታት ማዕድን ጥራሕ እዮም ዝፈልጡ። ኩሉ ኸኣ ከምኡ ዝመስሎም ኣፍሪቃዊ ንሓደ ሓደ ሃገራት መጉዚት እንተተጠቐሙለን ኩሉ ኣፍሪቃዊ ከምኡ እዩ ዝመስሎ ዓለም። ንሕና ሕብረተሰብ ኤርትራ ግን ጸጋ ናትና ኣብ ማዕድን ጥራሕ ኣይኮነን፣ ኣብ ተፈጥራዊ ጥራሕ ኣይኮነን። እንታይ ደኣ ኣብቲ ንሕና ንልእላውነትና ክንብል ዝተፈጠርናላ ህዝቢ ወይ ኣብኡ ዝተፈጥረ ህዝቢ ተፈጥራዊ ሃብትና ህዝብና እዩ። ንሕና ኣብ ህዝብና ስለ ዝኾነ ኸኣ ተፈጥራዊ ሃብትና ዓለም እንተኣገደትና ብእገዳ ኣይንደሃል። ዓለም ክትወረና እንተመጸት ንሕና ገና ከይነፈረት ከላ መንገብገባ ንቆርጻ ወይ ከይነፈረት ከላ መንገብገባ ንሰብራ። ህዝብና ኩሉ ግዜ እንታይ እዩ? እቲ ምንጪ ናትና ሓይልና ኣብ ህዝብና ስለ ዝኾነ። ምናልባት እዚ ናይ ዝነበረ ኣብዚ ጎረባብትና ዝነበረ እዚ ሽርሕን ጉርሕን ናይ ዓለም እንተሪእኹሞ ኩሉ ግዜ ሽርሕን ጉርሕን እንታይ ውግእ እዩ፣ ውግእ ይእውጁ ወይ ይውጥኑ ባዕላቶም ማለት እዩ። እንታይ ግን ገብሩ? በቲ ሓደ ጥው ኢሎም ሰላም ከኣ ይምህለሉ። እዚ ኣብ መንጎ ኤሪትራን ኢትዮጵያን ተፈጢሩ ዝነበረ ውግእ መን እዩ ኣውጅዎ እንተ ኢልና፣ እዞም ንሪኦም ዘለና ዓለም፣ መራሕቲ ዓለም እዮም ኣውጆም። በቲ ሓደ ግምጥል ኢሎም ግን እንታይ ይብሉ? ሰላም ከኣ ይምህለሉ። ባዕልኻ ዝኣገድካዮ ሓውሲ መን እዩ ኣጒድዎ ኢልካ ትዛረብ? ነቲ ዘይፈልጥ ኣብ መንጎ ኢትዮጵያ ዝተፈጥረ፣ ኣብ መንጎ ወያነ ሓይሊ ስለ ዘለዋ ብድሕሪት ከምኡ ስለ ዘለ ኣይኮነን። ብድሕሪት ነቲ ጓህሪ ዝኣጉዱ፣ ነቲ ዘይሓልየሉ ሕብረተሰብ ኣፍሪቃ እቶም ላዕሊ መራሕቲ ዓለም እዮም። እዚኦም ባዕላቶም ነቲ ውግእ ይውጥንዎ። ሓይሊ ህዝቢ ኣለኩም፣ ኣጽዋር ክንበኩም ኢና፣ ብዝሒ ህዝቢ ኣለኩም፣ ስትራተጂያዊ ቦታ ከኣ ኣለኩም፣ ንሕና ከኣ ኣማኸርቲ ክንበኩም ኢና፣ ኣጽዋር ከኣ ብናጻ ክንበኩም ኢና፣ ሰብ ከኣ ኣለኩም ሕጂ። ነቲ ዓሻ መሪሕነት ዘለዎ ሕብረተሰብ ነቲ ህዝቢ እንታይ ገብሩ? ኣብ ቁማር እትዎ ማለት እዩ። ሕጂ እዚ ንመን እዩ እንድሕር ኢልና፣ እቲ ሽርሕን ጉርሕን ዓለም ከም ነፋሒቶ ይለዋወጥ። ገና ከይነፈረ ከሎ ነዚ መንገፍገፉ ዝሰብር እንተለና ግን በሊሕ ብልሂ ሰብ ክንሱ መለኮታዊ ሓይሊ ዝውንን መሪሕነት ህዝባዊ ግንባር እዩ ትፈልጥ። እዚ መለኮታዊ ሓይሊ መሪሕነት ህዝባዊ ግንባር ንሕና ደቁ እንድሕር ዘይንፈልጦ ኮይንና፣ ኣብዚ ዝተሳተፍናዮ እንድሕር ርኢና፣ 250,000 ሰራዊት ናይ ትግራይ ነይሩ። 250,000 ሰራዊት ብዕድመ ዝበቕዐ ክኸውን ይኽእል እዩ። ብዕጥቂ ዘይተኣደነ ዕጥቂ ዝዓጠቐ ክኸውን ይኽእል እዩ። በቲ ንብሎ ዘለና ሓይሊ ኣነ እየ ዝበለ ብድሕሪኡ ኣማኸርቲ ዘለዎ እዩ። ከምቲ ንሳቶም ሓደ ሓደ ዝብልዎ ብሕልሚ ጥራይ ኩሉ ግዜ ዓወት ዘመዝግቡ፣ ኣብ ኤርትራ ሰብ የለን፣ ኣብ ኤርትራ ዋላ ሓንቲ ጸገም የለን፣ መወጽ እንዳመወጽካ ትኸይድ፣ ክንዋጋእ እንተ ደለና እውን ዝዋጋኣና የለን ዝብል ኣሎ ሓደ ሓደ ድንቁር ዝበሉ ማለት እዩ። ሕጂ ኩሉ ግዜ እዚኦም ከምዚኦም ዓይነት ሰባት እንተ ሪኢኻዮም እንታይ እዮም? ሓይሊ፣ ሃብቲ ናይቲ ህዝቢ ስለ ዘይፈልጥዎ እዮም። ንሕና ተፈጥራዊ ጸጋና ህዝብና እዩ። እዞም ትማሊ ተምሃሮ ዝነበሩ ደቂ 18፣ 19፣ ትማሊ ካብ ሳሕል መሪሕነት ኣቑሞም መንግስቲ ኤርትራ ዘቖሙ መራሕትና ሕጂ ሰብ ጸጋ ዕድመ ኮይኖም ዘለዉ፣ እቲ ሎሚ ዋርሳይ ናቱ ተኪኡ ዘሎ ኸኣ፣ እቲ ይከኣሎ ዋርሳይ ወሊዱ ዝብል መልሕቕ ናይ መሪሕነት ህዝባዊ ግንባር ከኣ፣ እቲ ወዲ 18፣ ወዲ 19 ከኣ፣ ነዚ ሕጂ ዓለም ትነፍሮ ዘላ ገና ከይነፈረት መንገብገባ ንምምንጣል ከኣ፣ በትሪ ሒዙ ከይዱ። መለኮታዊ ሓይሊ ዝውንን ግን ታንክን መድፍዕን ናይ ጸላእቲ ኣኪቡ ንመሬቱ። እቶም ታንክታት ሒዞም ዝወፈሩ ኸኣ በትሪ ሒዞም ናብ ስድራ ቤቶም፣ እቶም ዝተረፉ ካብ ሞት ማለት እዩ። ስለዚ ንሕና ኩሉ ግዜ ምናልባት እዚ ንጸላእቱ ዝጎብጥ ከየንፈረ መሪሕነት ህዝባዊ ግንባር ንዲሞክራስን ፍትሕን፣ ንሕና ኸኣ ደቁ ስለ ዝኾንና፣ ሃብቱ ናቱ ኸኣ እስ ንሕና ስለ ዝኾንና ህዝብና፣ ነዛ ንሪኣ ዘለና ሽርሕን ጉርሕን ዓለም፣ ገና ዓለም እንታይ ከም ትሓስብ መሪሕነት ህዝባዊ ግንባር ይፈልጥ። ዓለም ንዓና ንምእጋድ፣ ዓለም ንዓና ንምእሳር፣ ዓለም ንዓና ንምጽናት፣ ዓለም ንዓና ገና ከይነፈረት ከላ ግን ብኹሉ እሳ ዝደለየታ ዓለም ክትገብር፣ ንሕና ዝደለናዮ ዓለም ክንገብር ከኣ ናትና ዓለም ኣላትና። ዓለምና ኤርትራ እያ። ዓለምና ኤርትራ ስለ ዝኾነት ከኣ ኣብዛ ንነብረላ ዘለና በርባዕተ ማእዝና ሓዊ ዝተኣጉተት ኤርትራ፣ ከምዚ ናይ እስራኤል ብቓዛን ብገለን ዝተኣጉደ፣ ንሕና ኤርትራ ከኣ በርባዕተ ጎንና ሓዊ ዝተኣጎደና፣ ኣብ ሓዊ ገነት ጠጢዕና ንነብር ሕብረተሰብ ኢና። ሳላቲ ሰብ ክንሱ ዘይ ልዕሊ ሰብ መለኮታዊ ሓይሊ ዘለዎ መሪሕነትና ማለት እዩ። እዚ መሪሕነት ህዝባዊ ግንባር ንዲሞክራስን ፍትሕን ንብሎ፣ ውላድ መሪሕነት ህዝባዊ ግንባር ዲሞክራስን ፍትሕን ስለ ዝኾንና፣ ነዚ ሕጂ ኣብ ልዕሊ፣ ምናልባት ኣብ ትግራይ ተፈጢሩ ዘሎ፣ እዚ ተፈጢሩ ዘሎ ዕግርግር፣ ተፈጢሩ ዘሎ ሞትን ምቅዘፍትን መጀመሪኡ ክጅምር ከሎ፣ እዞም ንውግእ ዝውጥኑ፣ እቲ ውጥን ኣብ ኤርትራ እዩ ነይሩ። ዝኾነ ሰብ ነዚ ዘይፈልጥ ኣላ ኣይብልን እየ፣ ክደግመልኩም እንተዘይኮይነ። እዚ ውጥን እዚ ኣብ ልዕሊ ኤርትራ እዩ ተወጢኑ። በዚኣ ነዞም ኣምሓር ሎሚ ተቃውጾም፣ ጽባሕ ንግሆ ነዚ ኣጽዋር ጌርካ ንብሻ ትድብድብ፣ ንዛራ ትድብድብ፣ ኣጽዋር ዘለዎ ኸኣ ንፈልጥ ኢና፣ ሓይሊ ኣለና፣ ንኹሉ ኸኣ ከምዚ ጌርና ወደባት ንቆጻጸር። ስለዚ ንህዝቢ ኤርትራ ኣጽኒትካ፣ ከምቲ ናይ ሃይለ ስላሴ ኣባሓጎኦም ዝብሎ ዝነበረ፣ ሰብ ዘይብላ ኤርትራ ክነረክበኩም ዝብል፣ እዚ ውግእ ዝውጥኑ ወይ ከኣ ውግእ ዝጀመሩ ወይ ከኣ ዘበገሱ ክንብሎም ንኽእል ኢና። እዚኦም መን እዮም? እዞም ሕጂ ሰላም ከኣ ዝምህለሉ ዘለዉ እዮም። ሰላም ክህሉ ኣለዎ ኣብ መንጎ ኤርትራን ኢትዮጵያን፣ ህዝቢ ይሃልቕ ኣሎ ዝብሉ ኣለዉ። ኣየኖት እዮም እዚኦም ሕጂ? ነብሲ ወከፍ ንሕና እቲ ክንፈልጦ ዘለና ምናልባት እቲ መላእኽቲ ተመሲሎም ሰይጣውንቲ። ኣየኖት እዮም እዚኦም መላእኽቲ ተመሲሎም ሰይጣውንቲ? ሰይጣውንቲ ምዃኖም ንፈልጦም ንሕና ጥራይ ኢና። ዝበዝሕ ሕብረተሰብ ናይ ኣፍሪቃ ግን ሰይጣውንቲ ምዃኖም ኣይፈልጥን። እንታይ ደኣ መላእኽቲ ኣየኖት እዮም? እዞም ገበርቲ ሰናይ ዝበሃሉ እዮም። ገበርቲ ሰናይ ይበሃሉ። እዚኦም ሕጂ እንታይ እዮም? መላእኽቲ እዮም ዝምሰሉ። ከም መላእኽቲ ንዝተጸገመ ሰብ ክንሕግዝ፣ ንዝተጸገመ ሕብረተሰብ ክንረድእ ኢሎም እዮም ዝኣትዉ። መላእኽቲ ክመስሉ ግን ስርሖም ስራሕ ሰይጣውንቲ፣ ግብሮም ግብሮም ሰይጣውንቲ፣ ተልእኾም ከኣ ናይ ሰይጣን። ስለዚ ነዚኦም መላእኽቲ ተመሲሎም ዝኣትዉ ሰይጣውንቲ መሪሕነት ህዝባዊ ግንባር ገና ከይነፈሩ ከለዉ እንታይ ገብሮም? ከይነፈሩ ከለዉ መንገብገቦም እዩ ዝሰብር። That's why መሪሕነት ህዝባዊ ግንባር ዝኾነ ናይ ግብረ ሰናይ ዝበሃል ኣብ ኤርትራ ባይታ የብሉን። እዚ ግብረ ሰናይ ዝበሃል ግብረ ሰይጣን ምዃኑ ስለ ዝፈልጥ እዩ። እዞም መላእኽቲ ድመሰሉ፣ ተሓለቕቲ ድመስሉ ናይ ስርሖም ስራሕ ሰይጣን ምዃኑ ስለ ዝፈልጥ መን እዩ ሕጂ ፈሊጥዎም? ንሳቶም ኣይፈለጥዎን፣ እሱ ግን ኣቐዲሙ ፈሊጥዎም። ንመን? ነቶም መላእኽቲ መሲሎም ዝኣትዉ ሰይጣውንቲ ማለት እዩ። እዚ ሕጂ ንዓለም ሸበድበድ ደብሎም ዘሎ ገበርቲ ሰናይ ተባሂሎም ኣብ ኢትዮጵያ ከምዚ ክንገብር ኢና፣ ህዝቢ ትግራይ ይሕረድ ኣሎ፣ ህዝቢ ትግራይ ከምዚ ይጠሚ ኣሎ፣ ንህዝቢ ትግራይ ረድኤት ክነብጽሓሉ። ንህዝቢ ትግራይ ሰብ ድዩ ሃመማ ድዝክሮ ኣብ ዓለም የለን። ሰይጣን ኩሉ ግዜ ብውሽጥን ብደጊኡን እንታይ እዩ? ኩሉ ክፉእ ነገር ዝተለኸየ እዩ ወይ ዝተሸፈነ እዩ። እዚኦም ኩሎም ንሪኦም ዘለና ጸላእቲ ኤርትራ ብውሽጦምን ብደጊኦምን እንታይ እዩ? ርስሓት ዝተሸፈኑ እዩ። እቶም ናይ ምዕራባውያን እንተበልናዮም ርስሓት ዝተሸፈኑ፣ እቶም ጎረቤትና ንሪኦም ዘለና ርስሓት ዝተሸፈኑ እዮም ግብሮም። እዚኦም ግን እንታይ እዮም ዝብሉ ኩሉ ግዜ? ንኣምላኽ ንዒቖምሲ ጽድቂ ይምህለሉ። ንኣምላኽ ንዒቖምሲ ጽድቂ ንምህለሉ እዮም። ከምዞም ጎረባብትናን ከምዞም ዓለም ንሪኦም ዘለና። ንኣምላኽ ክሒድካ ጽድቂ ትልምን ኢኻ። ወይ ጽድቂ ኣይትምህለልን ኢኻ። እዚኦም ንሪኦም ዘለና ሕጂ ኩሉ ግዜ ንሕና ከምዚ ኢና፣ ንሕና ከምዚ ኢና፣ ንሕና ከምዚ ኢና ዝብሉ ዘለዉ ጎረባብትና ንኣምላኽ ንዒቖምሲ እንታይ ይብሉ? ጽድቂ ይምህለሉ ኣሎ ማለት እዩ። ኣምላኽ ዝነዓቐ ጽድቂ ክልምን የብሉን፣ ክምህለል እውን የብሉን። ኣይረኽቦን ኢኻ ዋላ እንተተማህለለ። ግብርኻ እከይ፣ ስራሕኻ ሰይጣን እንድሕር ኮይኑ፣ ስራሕኻ ሰይጣን እዩ፣ ፍርያት ናትካ ኸኣ ናይ ሰይጣን ጥራይ። ስለዚ ሰይጣን እንድሕር ናይ ሰይጣን ዝሰርሕ ኮይኑ፣ ተማህሊሉ፣ ተማህሊሉ እንታይ እዩ? ኣብ ገነት ክኣቱ ኢሉ ክምህለል፣ እዚ ንዕኡ መሕለፊ ግዜ እዩ ጥራይ። መምከኒ ግዜ እዩ፣ መምከኒ ግዜ ጥራይ እዩ። ሕጂ ምናልባት ኩሉ ግዜ ነዚ ዝመጽእ ሓይሊ ወይ ብኣጋ ዘለሊ፣ ብኣጋ ላልዩ ኸኣ ዝጎብጥ መሪሕነት ህዝባዊ ግንባር ግን፣ ንሕና ኩሉ ግዜ ኤርትራውያን ብእኡ ንሕበን ስለምንታይ ኢና እንተኢልና፣ ንሕና እውን ኣካል ናቱ ስለ ዝኾንና ኢና። ኣብ ኤርትራ ሰብ የለን ዝብል ሰብ ኣሎ። እቲ ሰብ እንታይ ዓይነት ኢኻ እኮ ዘይትፈልጥ እምበር፣ ሰብ ሰብ እኮ እዩ፣ ኩሉ ሰብ እኮ። 110 ሚልዮን እኮ ህዝቢ እዮም፣ ሰብ እዮም እኮ ከማና። 6 ሚልዮን እኮ ህዝቢ እዮም ከማና። እስራኤል እውን 6 ሚልዮን ድዮም 10 ሚልዮን ህዝቢ እዮም እኮ። ፈለስጤም እውን እኮ ህዝቢ እዮም፣ ክንዶም ቁጽሪ ኣለዎም። ሓማስ እውን ከምኡ እኮ ኣለዎ። ብስም ሰብ ግን ኣይኮነን፣ ኳሊትነት ናይ ሰብ እዩ። ንሕና ምንጪ ሃብትና ህዝብና እዩ። እዚ ዝረኣናዮ ትእምርቲ ናይ ኣቦታቱ ዝደገመ መሪሕነትና፣ መሪሕነት ህዝባዊ ግንባር ወይ እዚ ውላድ ናይ ሳዋ ንብሎ ዘለና፣ ነዚ ዓለም ንምጭባጡ ኣጸጊምዋ ዘሎ፣ ኣብ ዕብዳን እቲላ ዘሎ እንታይ እዩ? እቲ ውግእ ባዕላቶም እዮም ወጢኖሞ። ተመሊሶም ሰላም ዝዝምሩ ግን ንሰላም ኢሎም ተበጊሶም ኣይፈልጡን እዮም። ሰላም ከኣ ንሳቶም ኣይፈልጡን እዮም። ሰላም ዝእውጅ ኩሉ ግዜ ውግእ ኣይውጥን እዩ። ውጥኖም ኲናት እዩ። ንውግእ እንድሕር ኲናት ወጢኖም ከኣ ሰላም ከኣ በቲ ድምህለሉ። እዚኦም ንብሎም መላእኽቲ ተመሲሎም ሰይጣውንቲ ድኣትዉ ኣብ ሃገራት ነዘን ድኽይ ዝበላ ኣተሓሳስበን እዮም። ሕጂ ኣብ ኣህጉር ኣፍሪቃ 80 ካብ ሚእቲ ሃብቲ ናይ ዓለም ኣሎ ይብሉ። ኣብ ኤሪትራ ኸ 150 ካብ ሚእቲ ናይ ዓለም ሃብቲ ኣብ ኤርትራ ኣሎ። ንምንታይ? መሬታ ማዕድን፣ ህዝባ ኸኣ ማዕድን እዩ። ተፈጥራዊ ጸጋ እዩ። ተፈጥራዊ ጸጋ ስለ ዝኾነ እዩ። ብምብራቕ ዝመጸ ጸላኢ ይመክን፣ ብምዕራብ ዝመጸ ጸላኢ ይመክን፣ ብባሕሪ ዝመጸ ጸላኢ ይመክን፣ ብደቡብ ዝመጸ ጸላኢ ይመክን። ብዓቐንዱ ኸኣ፣ ብዓንዲ ርእሱ ኸኣ ዓለም ብምልእታ ኣብ ኤርትራ ከምዚ ገይራ ራዳር ተዘውር። ዓለም ቢልዮናት ዶላራት እያ ከፊላትሉ ነዚ። መንእሰያት ምሒቓ ኣይከኣለቶ። ሁማን ትራፊክን ኣውጃ ኣይከኣለቶ። ዝሑል ኲናት ኣውጃ ኣይከኣለቶ። ኣብ ልዕሊኣ ሓዊ ዝኾነ ኲናት ሰለስተ ወራር ኣርባዕተ ወራር፣ እዞም ሕጂ ውግእ ዝወጠኑ ወጢኖም ኣይከኣልዎ። ተገምጢሎም ሰላም ኣውጆም ምዃን ምስ ኣበዮም። ሰላም ግን ኣይኮነን። ምኽንያት ንሰላም እዮም ዝምህለሉ፣ ሰላም ግን ኣይደልዩን እዮም። ሰላም ከኣ ኣይኮነን እቲ ናቶም። ብውግእ ጌርካ ነዛ ዓለም እዚኣ ወይ ነዛ ሃገር እዚኣ ምቁጽጻር ዝብል ኣምር ስለ ዘለዎም እዩ። ስለዚ ምናልባት ኩሉ ግዜ እዚ ንሕና፣ እዚ ሽርሕን ጉርሕን ዓለም ንሕና ኸ ተረዲኡና ኣሎ ድዩ? ከም ኤሪትራውያን። ሕራይ መሪሕነት ህዝባዊ ግንባር ንዲሞክራስን ፍትሕን፣ እወ፣ ሓደ እቲ ገና ከይነፈረ ከሎ ጸላኢ መንገብገቢ ዝሰብር መሪሕነት ኢና ንብል ዘለና። እዚ መሪሕነት እዚ ተፈጥራዊ እዩ ክትብሎ ዘጸግመካ ነገር እዩ። ሰብ ክንሱ መለኮታዊ ሓይሊ ዝውንን ሓይሊ እዩ። እዚ መሪሕነት እዚ ኸኣ እዩ ሎሚ ይውለድ፣ እቲ ሓደ ሎሚ ስዋእ፣ ናቱ ወሊዱ ግን ይኸይድ። እዞም ትማሊ ትማሊ ሃገራዊ ኣገልግሎት ተባሂሎም ገና ኣብ ዕሸል ዕድሚኦም ትማሊ ትማሊ እንታይ እዮም ገይሮም ኣብ ስግር ኣብ ዶብ ወይ ከኣ ምውሓስ ዶባት እንተኢልና ንዓለም ኣስደሚምዋ ኣሎ። ርኢኹማ ትፈልጡ ዲኹም? ዓለም ብዛዕባ ደቂ ሰባት ጠፊኦም ኢላ ተጨኒቓ ትፈልጥ ድያ ዓለም? ኣብ ላይበርያ ዘሎ ህዝቢ ብጥሜት መይቱ፣ ኣብ ሃይቲ ዘሎ ህዝቢ ብጥሜት መይቱ፣ ኣብ ካልእ ኣፍሪቃ ዘሎ፣ ኣብ ሊብያ ዘሎ ብጥሜት ይቕዘፍ ኣሎ፣ ብኹናት ይቕዘፍ ኣሎ። ኣብ ሙሉእ ምዕራብ ኣፍሪቃ ዘሎ ብጥሜት ይቕዘፍ ኣሎ። ዓለም ብዛዕባኡ ተዛሪባ ትፈልጥ ርኢኹማ? ስለምንታይ ብዛዕባ ህዝቢ ትግራይ ትዛረብ ኣላ? እሱ ይኮነን። ውጥን ናታ እዩ ፈሪሱ። ውጥን ናታኻ ከም ዝረኣኹሞ ሸበድበድ ኢልካ፣ ሸበድበድ ኢልካ፣ ሸበድበድ ኢልካ እታ ዝምነይዋ ዝነበረት ዓወት ኣብ ኤሪትራ ኣይረኸብዋን። ኩሉ ግዜ እታ ዓወት እንታይ እያ ነይራ? እታ ድበልኩም ዓለም ከይጸመት፣ ጾም ኣርብዓ ከይጸመትሲ ፋስጋ ከተብዕል እናተጓየየት ከላ፣ መሪሕነት ህዝባዊ ግንባር ግን ሃንደበታዊ መጥቃዕቲ ግብር ኣቢሉ ጾም ኣርብዓ ኣብ ልዕሊ ዓለም ኣዊጁ። ነፍሲ ወከፍ ዓለም ትፈልጣ እያ። እዚ ጾም ኣርብዓ ምእዋጅ ንዕኦም ግን እንታይ እዩ? ክጸምዎ ኣይደልዩን እዮም። ክውሕጥዎ ምቕባሉ ኣብዎም ኣጸጊምዎም፣ ዓቕሎም ጸቢብዎም። ዓቕሎም ጸቢብዎም። ንሳቶም ኣብ ፋስጋ ከብዕሉ እናተጸበዩ ጾም ኣርብዓ ዝእውጅ መሪሕነት፣ መሪሕነት ህዝባዊ ግንባር ጥራይ እዩ ኣብዛ ዓለም። እዚ እቲ ትእምርቲ ዝበሃል። እዚ እቲ ሰብ ክንሱ ግን መለኮታዊ ሓይሊ ዝውንን መሪሕነት ህዝባዊ ግንባር። ሰብ ክንሱ ብልሒ ናይ ሃዋርያታት ዝውንን። መለኮታዊ ሓይሊ መሪሕነት ህዝባዊ ግንባር ኩሉ ግዜ ተምሳል ሃዋርያ ንብሎ ዘለና ሓቂ ድሓዘ እዩ ዝዕወት ኩሉ ግዜ ኣብዛ ዓለም። ህዝባዊ ግንባር ዝዕውቶ ሓቂ እዩ። ዘይናቱ ዘይምነ። ከምዚ ኣብ ተምሳል መጽሓፍቲ እንተሪኢኻዮ፣ እቲ ትበልዕዎ ትሰትይዎ ኣይትጨነቑ ዝብል ጽሑፋት እንተሪኢኻ፣ ኣብ ቅዱስ መጽሓፍቲ፣ ህዝባዊ ግንባር ብዛዕባ ኣጽዋር ክገዝእ ኢለ ሓንቲ መዓልቲ ሓሲቡ ይፈልጥን እዩ። ኣጽዋር ግን ባዕሉ እዩ ዝመጾ። ህዝቢ ትግራይ ዝጠመየሉ፣ ህዝቢ ኣምሓራን ኦሮሞን ዝተሓረደሉ፣ ሓሳረ መከራ ዝረኸበሉ ዘይተኣደነ ኩምራ ኣጽዋር ተቐሚጡ ጸኒሑ፣ ንዓና ከይረሓቐናስ ኣብ ትግራይ ጸኒሑ። ንዓዲ ኣምሓራ ንጎጃም ከማን ኣይከደን። ተቐሚጡ ጸኒሑ። ስለዚ ብኣጽዋር ትዋግእዎ ንጸላእትኹም ትቐትሉስ ከምዚ ናይ ዳዊት ኣብኡ ተቐሚጡ ጸኒሑ። ግን እዚ ክንብል ከለና ምዑታት ሓይልታት ምክልኻል ኤርትራ ዋጋ ከፍልሉ እዮም። ብዘይ ዋጋ ዓወት ኣይኩመርን እዩ። እዚ ዘይተኣደነ ናይ ሚእትታት ዓመታት ተረኺቡ ዘሎ ዓወታት ኣብ ኤርትራ ሕጂ ተሓፊሱ ዘሎ ዓወታት እዎ ስቕ ኢልካ ዝመጽእ ግን ኣይኮነን። ኣቦታትና ደቂ 17 18 ዋጋ ከፊሎም ናጽነት ኣምጺኦም። ኣሕዋትና ወይ ንሕና ኣብዚ ዘለናዮ ወለዶኻ ዋጋ ከፊልካ ልእላውነትን ሓርነትን ካ ትዕቅብ። ነዚ ትማሊ ልእላዊ መሬትና ጎቢጡ ገዳይ ዝብል ነበረ፣ ብዘይ ጾም ኣርብዓ ከይጾመ ፋስጋ ከብዕል ዝጓየ ዝነበረ ዓለም፣ ህዝባዊ ግንባር እቲ ዘደንቕ ብስትራተጂያዊ ምዝላቕ ከኣ እንታይ ገይራቶ? ጾም ኣርብዓ ኣዊጃትለይ ኣስመራ ተመሊሳ። እንታይ ኢኻ ክትገብሮም እዚኦም? በቲ ተሓዝካዮም በቲ፣ በቲ ተሓዝካዮም በቲ፣ ሰብ ድዮም መንፈስ እዮም እዚኦም? ሕራይ ኣብ ኢትዮጵያ ከምኡ እዮም ዝበሃሉ፣ ዋላ ዓለም እያ ከምኡ ኢላቶም ሕጂ። ደቂ ሕድርትና ድዮም ሰብ እዚኦም? ስለዚ ንሕና ኩሉ ግዜ ብተፈጥሮኣዊ ሃብቲ ናትና ንምክሓሉ ነገር እንተሎ ህዝብና እዩ። ህዝብና ንመስዋእቲ ብዘይ ደሞዝ እዩ ዝቀዳደም። ብጥሙዩ ብዕሩቑ ኸኣ ነዛ ሃገር እዚኣ ሃገር ናጽነት ኣምጺኡ፣ ሃገር ከኣ ኣውሒሱ። ኣብ ደገ ዘሎ ህዝብና ኸኣ ኣብ ጎኒ መሪሕነቱ፣ ኣብ ጎኒ መንግስቱ፣ ብሞራል፣ ብተስፋ፣ ብስንቂ፣ ብዕጥቂ ከኣ ደው ክብል ተፈጥሮኣዊ ባህሪ እዩ። ሰብ፣ ነፍሲ ወከፍ ሰብ ኣተሓሳስባ ናቱ ክፈላለ ይኽእል እዩ። ኣብ ሃገራዊ ድሕነቱን ሃገራዊ መንነቱን ግን ዋጋ ዕዳጋ ክኣቱ ኣይግብኦን እዩ። ዋጋ ዕዳጋ ምንታይ ኣየድልን እዩ። ሽርሕን ጉርሕን ናይ ዓለም እንድሕር ትፈልጥ ኮንካ፣ ኣብ ሃገራዊ ድሕነትካ ዋጋ ዕዳጋ ኣይትኣቱን ኢኻ። ኣብ ሃገራዊ መንነትካ ዋጋ ዕዳጋ የለን። ንሃገራዊ መንነትካ ክተጥፍእ እያ ዓለም ትጎይ ዘላ። ንሃገራዊ ድሕነትካ ክትብክል እያ ዓለም ትጎይ ዘላ። ነዚ ተቃዋሚ እየ ደጋፊ እየ ኢልካ ንሃገራዊ ድሕነትካ ኣብ ዋጋ ዕዳጋ እንድሕር ተእቱ ኮንካ፣ እስኻ ተቃዋሚ ኣይኮንካን፣ ደጋፊ እውን ኣይኮንካን። እንታይ ደኣ? እስኻ ብኸብድኻ ትነብር ግዙእ ኢኻ። ግዙእ ናይ ምንታይ? ግዙእ ናይ ምብላዕን ናይ ምስታይን ጥራይ። ወይ ከኣ መኻን ኣእምሮ ጥራይ ኢኻ ትከውን። ንሕና ኩሉ ግዜ ዓለም ብምንታይ ትሕይል ነርካ? ብሓድነታ ምትራር እያ። ኣብ ኤርትራ ዘሎ ሕብረተሰብ ትድወሓደ እንድሕር ኢልናዮ፣ ብምንታይ ዳ እዩ ዝዕወት ዘሎ? ብሓድነት፣ ብጽንዓት እዩ። ኣብ ዕላማኻ ምጽናዕ፣ እወ፣ ሓድነት እዩ ዘድሊ። ብሓድነት ከኣ እዩ ህዝቢ ኤርትራ ንዘለኣለም እናተዓወተ ዝነብር ዘሎ። ስለዚ ንሕና ኤርትራውያን ኩሉ ግዜ ነዚ ሽርሕን ጉርሕን ዓለም፣ ዓለም ከም ነፋሒቶ ንግሆ ንግሆ ሕብራ እናቐያየረት እያ ትመጽእ። ብሃይማኖት ትመጸና፣ ብሃይማኖት ከኣ ንገጥማ። ብዓሌት ትመጸና፣ ብዓሌት ከኣ ንገጥማ። ብኣውራጃ ትመጸና፣ ብኣውራጃ ከኣ ንገጥማ። ትማሊ ከኣ ኣብ ልዕሌና ውግእ ዝወጠንዎ፣ ኣብ ልዕሊ ኤርትራ ዝተወጠነ ውግእ፣ ንሳቶም ጽንሕ ኢሎም ከኣ ሰላም ከኣ ይምህለሉ። እዚ ኣብ ልዕሊ ትግራይ ተፈጢሩ ዘሎ ዕንወትን ክሳራን ናብ መን እዩ ተሓሲቡ ነይሩ? ብብዝሒ ሰብ ዝምክሑ መራሕቲ ናይ ወያነ፣ በቲ ኣጽዋር ዝምክሑ መራሕቲ ናይ ወያነ፣ ታሪኽ ናትና ኣብ ናቶም መጽሓፍቲ ኣስፊሮም፣ ሓይሊ ናትና ናቶም መሲልዎም፣ ብልሒ ናትና ብልሒ ናቶም መሲልዎም፣ ቅልጽም ናትና ቅልጽም ናቶም መሲልዎም፣ ሓድነት ናትና ሓድነት ናቶም መሲልዎም፣ ኣብ ልዕሊ ኤርትራ ዝኣወጀቶ ኲናት ተገምጢሉ ኣብ ኣዲኡ ናብ ኣቦኡን ተመሊሱ። እዚ ሕጂ ናይ ዓለም ብድሕሪት ዘሎ ነቲ ዝወጠነቶ ውግእ ፈሺልዎ ዓለም። ዓለም ዝሓሰበቶ ነገር ፋስጋ ከተብዕል እያ ሓሲባ። ድሕሪ 3 ወርሒ፣ 4 ወርሒስ ኣብ ኤርትራ ክትኣቱ ፋስጋ ከተብዕል እያ። መሪሕነት ህዝባዊ ግንባር ግን ኣብ ገገዝኦም ጾም ኣርብዓ ኣዊጅሎም። ስለዚ መራሒ ካህን፣ ርእሲ ካህንሲ ኤርትራ እዩ፣ መንግስቲ ኤርትራ ማለት እዩ። ጾም ኣርብዓ እዩ ዝእወጅ። ጾም ኣርብዓ ከይጾምካ የለን ኢልዎም። ስለዚ ጾም ኣርብዓ መዓስ እዩ? ስጋዕ 40 መዓልቲ ክጾም ኣለዎም ሕጂ። ኣይጸውምን እየ ዝበለ ኸኣ ክጸድቕ ኣይክእልን እዩ። ስለዚ ከይፈተወ ክውሕጠሎም እዩ። ስለዚ ምናልባት ንሕና ኤርትራውያን ኣብዚ ደረጃ እዚ ዘለና እንታይ ንመስል ኣለና? ናበይ ገጽና ንኸይድ ኣለና? ዝኾነ ኤርትራዊ ካብዚ ናትና ናይ ኣቦታትና ተመክሮ መልሕቕ እንዳወሰድካ ኢኻ ክትከይድ ዘለካ። ናበይ ገጽና ኢና ንኸይድ ዘለና ንሕና ኤርትራውያን? እንታይ እዩ ዝመስል ዘሎ ኣብ ኤርትራ? ዘሎን ዘየሎን ጥራሕ ሒዝናስ ዋላ እቲ እሙን ጭብጢ ዝኾነ ንዓና ከዕጥቀና ዝኽእል፣ ንዓና ሞራል ስንቂ ክበና ዝኽእል ስነ ሓሳብ እንዳ ኣዋሃለልና ኢና ንኸይድ ዘለና። ሕጂ እዚ መራኸቢ ብዙሃን ንጥቀመሉ ኣለና። ከም መራኸብን ከም ሓደ ግዜ ናትና መልእኽትን መመሓላለፊ፣ ግዜና መቕተሊ፣ ግዜና መብልዒ፣ ግዜና መሰውኢ ዘይኮነ፣ ኣብቲ ንሕና ንገብረሉን ነቕርቦን ኩሉ ግዜ እንታይ እዩ? ንዓና ዝጠቅም፣ ሃገራዊ ድሕነትና ከዓ ዝሕይል፣ ሃገራዊ መንነትና ዝዕቅብ ክኸውን። ንመን? ንዓና ንኤሪትራውያን። እዛ ዓለም እዚኣ ንዓና ንጥፍኣትና ዝኣወጀቶ ወይ ንዓና ዝነደቐቶ ጭርሖ ንሕና ከዓ ብቕልጽምና ነውግሖ ምዃኑ ከዓ ንዓለም ክነብርሃላ ኣለና። ምኽንያቱ ዓለም ነፋሒት እያ፣ ብኹሉ እናተቓየረ ስለ ትመጽእ፣ ንሕና ከዓ ኩሉ ግዜ ብኹሉ ተዳሊና ክንጸንሕ ኣለና። ምንታይ? መሪሕነትና እንታይ ይገብር ኣሎ? ኣሰር መሪሕነትና ክንረግጽ ኣለና። ኣቦ ይሓልፍ፣ ወዱ ይትካእ። ወዱ ይሓልፍ፣ ወዱ ወዱ ከዓ ይትካእ። ዓለም ከምኡ እያ። ዓለም ባቡር እያ። ባቡር ስቕ ኢላ እንዳወረደት እያ ትኸይድ። ካብ ጣልያን ተበጊሳ ንቻይና እንድሕር ትኸይድ እንዳወረደት እያ ትኸይድ። ስራሕ ኣይትገድፍን እያ። ሰብ ግን ወርድ ይስቀል፣ ሰብ ወርድ ይስቀል። ዓለም ከምኡ እያ። ስለዚ ዓለም ባቡር እያ። ከም ባቡር ጌርና ንውሰዳ። ዓለም ከዓ ከምኡ እያ። እቲ ሓደ ሓልፍ፣ እቲ ሓደ ወርድ፣ እቲ ሓደ ትካእ፣ እቲ ሓደ ትካእ። ንሕና ከዓ እቲ ክትካእ ከሎ ግን እቲ ሓይሊ ዝኾነ መሪሕነት ህዝባዊ ግንባር፣ እዚ ትማሊ ዝረኣኹሞ ቆልዑት እዮም፣ ሰብ የብላን፣ መወፅ ሒዝና ክንኣቱ ኢና፣ ንሕና ጀጋኑ ኢና፣ ታሪኽና ኣብኡ እንድዩ፣ ካልእ እኳ ታሪኽ ዘይብልና፣ ንሕና እኮ ካልእ ዘይብልና። እዚ ፈኸራ ነይሩ። መሪሕነትና ከተዛሪቡ ይፈልጥ? ኣይዛረብን እዩ። እሱ ብግብሪ እምበር ብተሃዲድን ፈኸራን ሓንቲ መዓልቲ ኣብ ዓወት ተመርኪሱ ኣይፈልጥን እዩ። ብተሃዲድን ፈኸራን ከዓ ተዓዊቱ ይፈልጥን እዩ። ተሃዲድን ፈኸራን ከዓ ዓወት ከም ዘይምጽእ ይፈልጥ እዩ። እሱ ብግብሪ እዩ ዳኣምን። እቲ ንጥፍኣቱ ዝነደቕዎ ጭርሖ ብቕልጽሙ እዩ ደውግሖ ንሱ። ነቲ ደቕደቕ ጸላም ከዓ የውግሖ። ሕጂ ንሕና ኩሉ ግዜ ነዛ ነፋሒት ዓለም ግን ሽርሕን ጉርሕን ናይ ዓለም ዝፈልጥ፣ ገና ከይነፈረት ከላ መንገፍገፋ ዝቆርጽ፣ እዚ መሪሕነትና መሪሕነት ህዝባዊ ግንባር እዩ። ስለዚ ኣነ ክገልጾ ይኸብደኒ እዩ። እንታይ ዓይነት መለኮታዊ ሓይሊ እዩ? እንታይ ዓይነት መንፈሳዊ ሓይሊ እዩ ኢኻ ትብሎ ንመሪሕነትና? ምናልባት ትማሊ ዝነበረ ንሕና ሓደ ሓደ ግዜ ዓሻ ሰብሲ፣ ዓሻ ሰብ ደርሆ ተሓሪዳ እንተተመሊጣ ዶላ ዝመስሎ ሰብ ኣሎ። ተሓሪዳ ዝተመሊጣ እያ እታ ደርሆ። ትግራይ ከም ተሓረደት ደርሆ ከም ተመልጠት ጌርኩም ውሰድዋ። ኣጽዋራ ተቐንጢጡ፣ ህዝባ ጸኒቱ፣ ማለት ሰራዊታ ማለት እየ፣ ሰራዊታ ጸኒቱ፣ እቲ ኣፍራይ ዝበሃል ናታ ሓይሊ ተደምሲሱ። ሕጂ ኣብ ትግራይ ሓደ ብረት ዳዓጠቐ፣ ሓደ ወተሃደር ርኢና፣ ትግራይ ኣቲና፣ ዓወት ኣምጺና ድብል ሕጂ ንነብሱ ደታልል ሰብ ትግራዋይ ጥራይ ክኸውን ዘሎ። ንነብሱ ደታልል። ኣቦኻ እንድሕር ክሳዱ ተቖሪጹ፣ ኣዴኻ ከብዳ እንድሕር ተቐዲዳ፣ በኹሪ ሓውኻ እግሩ እንድሕር ተሰቢሩ፣ በኹሪ ሓብትኻ ዓይና እንተዓዊራ፣ እንታይ ኢኻ ክትገብር እታ ስድራ? ኣብዚኣ ዘላ ትግራይ። መሪሕነት ወያነ ዝበሃል ኣብ ትግራይ የለን፣ ብድሕሪ ሕጂ እውን ክህሉ ኣይክእልን እዩ። የለን። ደሎ ዝመስሎ ሰብ ብነብሱ እንዳታለለ ዝነብር ትግራዋይ ጥራይ ክህሉ ደሎ። ምናልባት እዞም ናይ ዲያስፖራ እዮም ካብዚኦም። እቲ ቀንዲ ዕላማ ስትራተጂ ናይ ወያነ ዝነበረ ንመሪሕነት ህዝባዊ ግንባር እንታይ እያ ትብል እታ ናቶም ዝነበረት መልሕቕ? ህዝባዊ ግንባር፣ ስነ ሓሳብ ህዝባዊ ግንባር ጠቕላላ ካብ ኤርትራ ምሕቓቕ። ንምንታይ እዩ? እዚ መሰረት እዚ ዝንቕንቆ ሓይሊ የለን። እቲ ንገዛ ርእሱ እቲ ሕጊ መሪሕነት ህዝባዊ ግንባር ዲሞክራስን ፍትሕን እዚ ብልሒ እዚ ጠቕላላ ካብ ኤርትራ ክሓቅቕ ኣለዎ። እዚኦም እንተ ሓቂቖም እቶም ህዝቢ ሃልዮም ኣይሃልዮም ዘምፅዎ ለውጢ ኣሎ የለን። ስለዚ እቲ መሪሕነት እዚ ክጠፍእ ዝተደልየሉ ብዓለም ደረጃ እዚ እዩ። እዚ ናይ ወያነ ዝነበረ ኣብ ልዕሊ ቀርኒ ኣፍሪቃ ይኹን ኣብ ልዕሊ ኤርትራ ዝነበረ ጸሊም ኣተሓሳስባ፣ ዝንቡዕ ኣተሓሳስባ ካብ ስሩ ተሓኺኹ ጠፊኡ። ስለዚ ዝተመልጠት ደርሆ ኣብ ፎርኖ ኣእቲኻ ጥራሕ ኢኻ ትበልዓ። ትግራይ ከኣ ልክዕ ከምኡ እዩ ኮይኑ ዘሎ ሰራዊት ናይ ወያነ። ምናልባት ሓደ ሓደ ግዜ እዞም ናይ ሶሻል ሜድያ ዝበዝሑ ሰባት ኣለዉ። ኣብ ዓለም ሞይቱ ዝተንስአ ኢየሱስ ክርስቶስ ጥራይ። ሞይቱ ዝተንስአ። ሜድያ ናይ ትግራይ ከኣ ንዝሞተ ኣሎ ኢለን እየን ንህዝበን ድዕሽዋ ኣብ 21 ክፍለ ዘመን። ደብረጽዮን ኣሎ ዝብሉ ፕሮፓጋንዳ ኣሎ። ደብረጽዮን ዝሞተላ ሰዓትን መዓልትን ንፈልጥ እያ። ደብረጽዮን ካብ ዝመውት ክንደይ ኮይኑ እዩ? ደብረጽዮን የለ፣ ርእሲ ደብረጽዮን የለ፣ ስራሕ ደብረጽዮን የለ። ደብረጽዮን ክሳዱ ተቆሪጹ ካብ ዝድርበ ክንደይ ገና ወርሒ ሓከመን ደብረጽዮን ካብ ዝቁረጽ ክሳዱ። ንምንታይ ድዮም ብዛዕባ ደብረጽዮን ኣሎ ኢሎም ዝዛረቡ? እዚኦም ናይ ሶሻል ሜድያ ፈተውቲ ትግራይ ኣይኮኑን፣ ጸላእቲ ትግራይ እዮም። እዚኦም ምናልባት ብምንታይ ክገልጾም እየ መስለኩም? ኩሉ ግዜ ውሽጦምን ደጊኦምን ብርስሓት ዝተሸፈኑ ይበሃሉ እዚኦም። ውሽጦምን ደጊኦምን ብርስሓት ዝተሸፈኑ ሕብረተሰብ እዮም እዚኦም። ንምዉት ኣሎ ዝብሉ፣ ንኽሳዱ ዝተቖርጸ ትንፋስ ክሰኽዕሉ ዝፍትኑ፣ ንጸሊም ጻዕዳ ዝብሉ፣ ንዘየለ ኸኣ ኣሎ ዝብሉ፣ እዚኦም እንታይ እዮም? ውሽጦምን ደጊኦምን ብርስሓት ዝተሸፈኑ ረሲእ ናይ ረሲኣን ይበሃሉ እዚኦም። ምናልባት ኩሉ ግዜ ቃል ኣቀባሊ ተባሂሉ ሓደ ገብረዋሂድ ዶ ገብረመድህን እንዳበሉ ዝዛረቡ ኣለዉ። ሓደ ቅድሚ ሕጂ ነጊረኩም እየ። ብድምፂ ጤል ጌርካ ክትዛረብ ትኽእለሉ ዘመን ኢና ዘለና። ድምፂ ናይ ደብረፅዮን ኣምፂኹም፣ ድምፂ ናተይ ኣምፂኹም፣ ድምፂ ናይ ሓንቲ ጓል ጌርኩም ሓደ ወዲ ድሌቱ ክዕለካ ክእል እዩ። ደለናዮ ቴክኖሎጂ ረቂቕ ስለ ዝኾነ፣ ንሳቶም ከዓ ነታ ኣፕስ ተጠቒሞም ብድምፂ ናይ ደብረፅዮን ከምዚ ገይሩ ኣሎ ከም ዝብል። ኣነ እቲ ዝሕዝነኒ ግን እቲ ዓበይቲ ሜድያ ዝበሃል ናይ ትግራይ፣ ቮይስ ኦፍ ኣሜሪካ፣ ቮይስ ኦፍ፣ እዞም ቢቢሲ ትግራይ፣ ደብረፅዮን ኣሎ ኢሎም ፕሮፓጋንዳ ነፍሑ። ፊት ንፊት ምሳይ ኣይገጥምን እዩ ደብረፅዮን ኣሎ ዝብለኒ ዋላ ዓቢ ሜድያ ናይ ትግራይ። ደብረፅዮን የለን። ካብ ዘይህሉ ከዓ ክንደይ ኣዋርሕ ኮይኑ፣ ደብረፅዮን ግን ሞይቱ እዩ። ሞይቱ ዝትስእ እንድሕር ኮይኑ መለስ እውን ኣሎ ማለት እዩ። ኣነ ግን ብዘይካ ኢየሱስ ክርስቶስ ሞይቱ ዝተስእ ርእየ ኣይፈልጥን እየ። ስለዚ ነቲ ሕብረተሰብ ህዝቢ ትግራይ ደግድድሉ ብውሽጦምን ብደጊኦምን ምእንቲ ረብሕኦም ክብሉ ብምሉኦም ርስሓት ዝተሸፈኑ ሜድያታት ናይ ትግራይ ወይ ከዓ እዚኦም እንታይ ይበሃሉ? እዚኦም ሸቀጥቲ ናይ ትግራይ ይበሃሉ። እዞም ሸቀጥቲ ናይ ትግራይ ኩሉ ግዜ እንታይ ይገብሩ? ድምፂ እንዳቐየሩ ክስቶ ኣሎ፣ ክስቶ ኣሎ፣ ክስቶ ኣሎ፣ ክስቶ ኣሎ። ንሕና ዋላ ደብረፅዮን ይሃሉ፣ ዋላ መለስ ይመለስ፣ ዋላ ገለ እሱ ኣይኮነን እቲ ሕቶ። ሕቖ ናይ ትግራይ፣ ናይ መሪሕነት ትግራይ ማለት እየ፣ ተሰቢሩ፣ ተሓሪዱ፣ ተቖሪፁ፣ ተጎዝዩ ኣብ ተንቤን ተሸይጡ። ከምቲ ፍላስፋ ወዲ ኤፍሬም ዝበሎ ኣብ 2008 ድዩ 2009፣ ኣብ 98 ብ 2000፣ እዚ ወያነ ዝበሃል ፉፍ እንዳበለ ዝኸይድ ባቡር ኢልዎ። እዚ ባዕልና እስካርባ ዓጢቕና ኣብ ኣዲስ ኣበባ ዝሰቐልናዮ እውን ደሎ ዝመስሎ ሰብ ኣሎ የለን እዩ። ተመጢጡ፣ ተመጢጡ፣ ተመጢጡ ናበይ ክኸይድ እዮም? ደደቢት። ኣብ ደደቢት ተጠኒሱ፣ ኣብ ሽረ መቐለ ከዓ ተሓሪሱ፣ ኣብ ኣዲስ ኣበባ ተጠሚቑ፣ ካብ ኣዲስ ኣበባ ከዓ ስነ ስርዓት ቀብሩ ከዓ ኣብ ደደቢት ተፈፂሙ። እዚ እዮም እቶም በላሕቲ ዝበሃሉ መሪሕነት ህዝባዊ ግንባር። እዚኦም እዮም ኣቦታትና ፍላስፋታት። ቅድሚ 20 ዓመት ዝተተንበይዎ ትንቢት ኣብ መጽሓፍ ቅዱስ ወይ ኣብ ቁርኣን እንተዘይኮንካ ኣብ ዝኾነ ጽሑፍ ረኽበ እየ ዝብል ልዕሊ መሪሕነት ህዝባዊ ግንባር ትንቢት ዝትምነ የለን። ይዓይሉ እዮም ግን እዚ ትንቢታት እዚ ብፍጹም ኣብ ደቂ ሰባት ኣይትረኽቦን ኢኻ። ብዘይካ እቶም ኣብ ሃዋርያ ዝነበሩ ነቢያት እንተዘይኮይኖም። 20 ዓመት ትንቢት ዝነበረ ኣብ ግብሪ ከዓ ነቲ ካብ ደደቢት ሰካርባ ዓጢቖም ዝወሰድዎ ኣብ ደደቢት ከዓ ክሳዶም ተቖሪጹ ተወዲኡ። ቃል ፍላስፋ ወዲ ኤፍሬም እዚ ተመጢጡ ተመጢጡ ካብ ኣዲስ ኣበባ ከመይ ገይሩ እዩ ወሪዱ? ኩሉ ኤርትራዊ ክፈልጦ ደሎ። ስቕ ኢልካ ብደቂስካ ኣይኮነን ዝወርድ። ብዘይ ደማዊ ኲናት ዓይሉ እዩ መሪሕነት ህዝባዊ ግንባር። Game is over። ርእሲ ደሎ ክርዶ፣ ርእሲ ደሎ ትግራወይቲ ግን ኣይነበረትን። እንታይ እዩ ይብል ኣሎ ሰብኣይ? እንታይ እዩ ይብል ኣሎ ይብሉ። እንታይ ይብል ኣሎ ደኣ? ጸወታ ተወዲኡ እሞ ነዚ ህዝብኹም ኣብ ቁማር ኣይትእትዎ። ገበንኩም ተሰኪምኩም ኣብ ፍርዲ ቅረቡ። ስለዚ በቲ ዝገበርኩሞ ካሕሳ ንህዝብኹም ወይ ከዓ ነቲ ዝበደልኩሞ ሕብረተሰብ ጎረቤትኩም ክሓሱ። ካልእ ትግርኛ እኮ ኣይነበራ እዚኣ። ነዚኣ ዝተረድአ ትግራዋይ ኣይነበረን። እንታይ ደኣ? ኣነ ትግራዋይ ጅግና እየ፣ ብብረት እየ ዝፍለጥ፣ ብሓይሊ እየ ዝፍለጥ፣ ከማይ የለን። ብሱሩ ኣነ እኳ ጅግና እየ። ስእሊ ናይ ህዝባዊ ግንባር፣ ታንኪ ናይ ህዝባዊ ግንባር፣ ታሪኽ ናይ ህዝባዊ ግንባር፣ ሓይሊ ናይ ህዝባዊ ግንባር ኣብ ትግራይ ክስረቕ ይኽእል እዩ ኣብ መጽሓፍቲ፣ ኣብ ግብሪ ግን ክዓየሉ ዝኽእል ፍጡር የለን። ኣብ ግብሪ ከዓ ነዚ ታሪኽ እዚ ሒዙ ኣብ ግብሪ ዝዕወት ዋንኡ ጥራይ። እቲ መልሕቕ ናይ ሳሕል ዝነበረ ስቲል ስጋዕ ሕጂ ከምኡ ኣሎ እቲ ሕመረት። ሕመረት ህዝባዊ ግንባር ሕጂ እውን ትማሊ ዳግም እዩ። ናይ ኣውጎት ዝነበረ፣ ናይ ክሳድ ዓሽሩም ዝነበረ፣ ትማሊ ዝነበረ ኣብ ግንባር ባድመ ተራእዩ፣ ትማሊ ከዓ ኣብ ግንባር ተንቤን ዓድዋን ተራእዩ፣ ሽረ እንዳ ስላሴ ተራእዩ ማለት እዩ። እሳ እታ ታንኪ ግን፣ እታ እንዳ ስላሴ ከይዳ ኣዲስ ኣበባ ዝኣተወት ታንኪ ዳግማይ ከይዳ። ንመን ሒዛ? ንኡስ ወለዶ ሒዞማ ከይዶም። ብህይወታ ነይራ፣ ብህይወታ ከዓ ተመሊሳ ኣላ ሕጂ። ወሊዳ እያ ትመጽእ ታንኪ ናትና። በትሪ ሒዞም ከዱ፣ ኣጽዋር ታንክታት ሒዞም መጹ። ኣጽዋር ታንክታት ሒዞም ዝወፈሩ፣ እዞም ንሪኦም ዘለና ብዘይ ታሪኾም ዝጀሃሩ፣ በትሪ ሒዞም እዮም ዝምለሱ ዘለዉ። እቲ ብረትካ ከ ወሲዶሞ። ከምዚ ገይሮም ሕዲጎምኒ። ከምዚ ገይሮም ኣቃጺሎሞ። ሕጂ ኣብ ትግራይ፣ ሓይልታት ናይ ትግራይ ተዓዊተን ንሽረን ከባቢኣን ተቋጻጺሮምዋ። ድሕሪ ሞት ኣቦኻ ጥዕና ቅበጽ ዝበሃል ኣሎ። ድሕሪ ሞት ናይቲ ወያነስ እንታይ እዩ ሒዙ ክመጽእ? ብኸመይ ከ እዩ ተቋጻጺርዎ? እዚ ነታ ዓሻ ትግራወይቲ መጸለሊ፣ ኣብዚ ኸኣ መሸቀጢ ናይ ዩቱብ ተዘይኮይኑ፣ ኣብ ትግራይ ሓይሊ ዝምስረት የለን። ኣብ ትግራይ ዝፍጠር መንግስቲ የለን። ኣለኹም ረኣዩ እየ ዝብለኩም፣ እታ ሓንቲ ናተይ ሕዝዎ እሞ፣ ኣለኹም ረኣይዎ እቶም ትሽቅጡ ዘለኹም። ኣብ ትግራይ ዝፍጠር መንግስቲ የለን። ኣብ ትግራይ ብሕጂ ዝፍጠር ሓይሊ የለን። ሓይሊ ናይ ትግራይ ናይ ዓድዋ ዝነበረ ብምሉኡ ካብ ክሳዱ ተቖሪጹ ኣብ ተንቤን ኣብ ደደቢት ዓሪፉ እዩ። ሓመድ ኣዳም ለቢሱ እዩ። ሓመድ ኣዳም ዘልበሶ ከዓ ተሰረ ዘዕጠቖ እዩ። ተወዲአ። እዚ ሓይልታት ናትና ንቦትኦም ተመሊሶም እንታይ ደኣ ክገብሩ? ንህዝቢ ትግራይ ክሕልዉ ደኣ እንታይ ኮንትራት ነይርዎም ድዩ? ሓይልታት ኤርትራ ካብ ኣዲስ ኣበባ ኮነ ኣስመራ እዩ ተመሊሱ። ሓይልታት ኤርትራ ከዓ ሕጂ ንቦትኡ ክምለስ ኣለዎ። እንታይ ክገብር? እንታይ ከ ክገብር ደኣ ኮይኑ? እቲ ነቲ ሰላምና ዝህውኽ ዝነበረ፣ ብሞርታራት ንህዝብና ዝድብድብ ዝነበረ፣ ነተን ሞርታራት ብምሉአን ሓኒቑ ወሲድወን፣ መንጢሉ ወሲድወን፣ ኣይተቓጸላን ከማን። ኩለን ኣብ ኤርትራ ኣታዊ ኮይነን። እቲ ድህውኽ ዝነበረ ስርዓት ንደብረጽዮን ክሳዱ ቆሪጹ፣ ነባይ መን ኢኻ ትብሎ፣ ኣበይ ጸሃየ ብግንባሩ እትዩ፣ ንኣበይ ስዩም መስፍን ብግንባሩ እትዩ፣ ነቲ ኣሎ ዝበሃል ዝእሰር ኣሲሩ፣ ነቲ ኣሎ ዝበሃል ኣጽዋሮም ከኣ ማሪኹ ንገዝኡ። ስለዚ እዛ ስርሒት 1991 ዝነበረት መዓስ ተደጊሙ? ኣብ 2021 ከኣ ተደጊሙ። በቶም ውልዶ ሓይልታት ምክልኻል ኤርትራ፣ በቲ ሕመረት ናይ መሪሕነት ህዝባዊ ግንባር ማለት እዩ። ሕጂ ከምዚ ኢሎም ምናልባት ነዚ ኣብ ትግራይ ዘሎ ከምዚ ንሕና ሒዝናዮ፣ ከምዚ ሒዝና፣ ንሕና ንህዝቢ ትግራይን መሬት ትግራይን ክንቆጻጸር ኣይከድናን። ንሕና እቲ ንሰላምና ዝጸልእ ሓይልታት ምክልኻል ኤርትራ፣ ነቲ ሰላምና ዝኸልእ ብክሳዱ ክቆርጽ፣ ክሳዱ ቆሪጹ ክድርቢ፣ እቲ ነቲ ሰላምና ዝጸልእ ዝነበረ ዝድብድብ ኣጽዋር ከምጽኦ፣ ናትና እዩ፣ ንብረትና እዩ ቀደም። ስለዚ እዚ ነይሩ ተልእኹ፣ ተልእኹ ከኣ ገይሩ ኣብ ስትራጀዊ ቦታኡ ተመሊሱ። ዓለም እንታይ ኮይና ሕጂ? ዓለም እንታይ እያ ትገብር ሕጂ? እቶም ናቶም ልኡኻት ክሳዶም ተቖሪጾም። እቶም ክሳድና ቆርጹ ዝተሓስቡ ክሳዶም ተቖሪጾም። እቶም ክስዕሩና ዝተሓስቡ ተሳዒሮም። እቶም ክብትኑና ዝተሓስቡ ተበቲኖም። ስለዚ ደርሆ ብምልእታ እንተገዲፍካ ፈርኖ ጥራሕ ኢኻ ትእትዋ። ተደሊኻ በርበረ ጨው ወስኸላ፣ ተደሊኻ ኣብኡ ከላ ካብልዓያ፣ ተደሊኻ ከዓ ድሌትካ ንዓኻ መቃመሚ እትወላ። ንምብላዕ ጥራይ ሬዲ። ትግራይ ኣብዛ ሰዓት እዚኣ ዝተመለጠት ደርሆ ኢልኩም ጌርኩም ውሰድዋ። መሪሕነት ኣብ ትግራይ ኣሎ? የለን። እቲ መሪሕነት ዝነበረ ኣሎ? የለን። ክሳዱ ተቖሪጹ ጠፊኡ። ደብረጽዮን ኣሎ ብህይወት? ደብረጽዮን የለን። 150 ካብ 100 እየ ድብለኩም ዘለኹ። ደብረጽዮን የለን። ስለምንታይ ኣሎ ኢሎም? ነቲ ዓሻ ሕብረተሰብን መሸቀጢ ዩቱቦም ግን ስለ ዝገበሩ ከምኡ ይግበሩ። ስለዚ ዋላ ደብረጽዮን እንተዝህሉ፣ መለስ እንተዝህሉ፣ ንዓና ግን እቲ ዘድሊ ሓይሊ፣ እቲ ዝነበረ ከምዚ ናይ መንግስቲ ሃይለማርያም ክሳዱ ቆሪጽካ፣ እታ ትሃድም ሃዲማ፣ እታ ትተሓዝ ተታሒዛ፣ እታ ትቕተል ተቐቲላ፣ ተወዲኣ። ድሕሪ መንግስቲ ሃይለማርያም ካልእ መንግስቲ ኣሎ። መንግስቲ ኣብይ ኣሕመድ ዝበሃል ከኣ ክንዲ እምባ ዝኸውን ብልጽግና ዝበሃል ኣብ ኣዲስ ኣበባ ተኺልና ኣለና፣ ተወዲኣ። ስለዚ ንሕና ምናልባት ነቶም መላእኽቲ ተመሲሎም ሸይጣውንቲ ብግብረ ሰናይ ዝፍለጡ ኣጋ ስለ ዝፈልጥ መሪሕነት ህዝባዊ ግንባር እንታይ ገይሮም? የለን ኣብ ኤሪትራ። ዋላ ኣብ ኢትዮጵያ እውን ድሕሪ ሕጂ ከም ዘይሰርሕ መንገፍገፉ ሰይርዎ ከይነፈረ ከሎ። ሕዘም ምስ ገታቸው ተሳኢላ ዶ፣ ምስ ሓንቲ ተሳኢላ ዶ፣ ግብረ ሰናይ፣ ግብረ ሰናይ ዝበሃል የለን ኣብዚ ዓለም። ግብረ ሰይጣን ጥራይ። መልኣኽ ዝበሃል የለን፣ መላእኽቲ ናይ ሰይጣውንቲ እዮም እዚኦም። ነዚ ዝፈልጥ መሪሕነት ህዝባዊ ግንባር ካብ ገና ከይነፈሩ ከሎ መንገፍገፎም ዝሰበረ ክብርን ሞሳን ይግብኦ፣ ክብርን ሞሳን ከዓ ንዕኦም ይኹን። ካልእ ነዞም እግዚኣብሔር ንዒቖም ኣብ ገነት ክነብሩ ዝህቁኑ ህዝቢ ትግራይ፣ እግዚኣብሔር ንዒቖምሲ ኣብ ገነት ክነብሩ ዝህቁኑ ህዝቢ ትግራይ ሓደ መልእኽቲ ከመሓላልፈሎም እደሊ። ንእግዚኣብሔር እንተ ንዒቕካ፣ ግብሪ እግዚኣብሔር እንድሕር ዘይትገብር ኮንካ፣ ኣብ ገነት ክትነብር ኢልካ ኣይትሕለም። ብሓይልኻ ክትነብር ኢልካ ኣይትፈትን፣ ሓይሊ የብልካ። ብመልሓስካ ዓወት ክተምጽእ ኢልካ ኣይትፈትን፣ ብመልሓስ ዓወት የለን። ብታሪኽ ናይ ሻዕብያ ታሪኽ ክሰርሕ ኢልካ ኣይትፈትን፣ ታሪኽካ ኣይኮነን። ንስኻ ኣብ ሓደ ሕብረተሰብ ናይ ኢትዮጵያ ኣለኻ፣ ከም ሕብረተሰብ ህዝቢ ኢትዮጵያ ሓደ ክልል ኣለካ ወይ ሓደ ምሕደራ ኣለካ፣ ኣብኡ ክትነብር ከም ኢትዮጵያዊ ትነብር። ክብሪ ናይ ህዝብታት ጎረባብትኻ ወይ ጎቢጥካ ናይ ጎረባብትኻ መሬት ወይ ንስኻ ትገብሮ ዘለኻ ሕጂ፣ እዚ ኩሉ ኣብ ልዕሌና ዝገበርዎ ገበን ጻድቃናት ክመስሉ ተገምጢሎም ንህዝብና ከምዚ ገይሮሞ፣ ኣዴታትና ተዓሚጸን፣ ኣዴታትና ከምዚ ገይረን፣ ኣዴታትና ከምዚ ገይረን። ነደ ድዕምጽ ኤርትራዊ ወተሃደር የብልናን፣ ንሓብቱ ድዕምጽ ወተሃደር ኤርትራዊ የብልናን። ከምኡ እውን ኣይኮነን ተልእኾ ናቱ። እንጌራ ናታ ክበልዕ ኣይከይድን እዩ፣ ማይ ናታ ክሰቲ እውን ኣይከይድን እዩ። ይፈልጥ እዩ መን ምዃኖም። እዚ ንትምክሕቲ ኢለ ኣይኮንኩን። ማይ ካብ ኤርትራ እዩ ዝኸዶ ወታደር ናትና። መግቢ ኣብ ኤርትራ ተሰሪሑ ዝኸደ እዩ ዝኸዶ። ቁራስ ግማዕ ናይ ኣደ ትግራወይቲ ይቅበልን እዩ። እንታይ ጌራ ከም ትበስሎ ዝፈልጥ እዩ። ምሽ ምስኣ ክድቅስ፣ ምሽ ንዓ ክጋሰስ፣ ንትምክሕቲ ደይኮነ በሰራርሕ ናትና የዛረብ ደለኹ። እሱ እዩ ናትና ኣሰራርሕ። ስለዚ ምናልባት ኩሉ ግዜ እግዚኣብሔር ንዒቖም ኣብ ገነት ክነብሩ ዝደልዩ፣ ነቲ ኩሉ እከይ ተግባራቶም ናባና ጽዒኖም ንሳቶም ጻድቃናት ክመስሉ ዝደልዩ፣ ኣቕሽሽቶም ኣዋፊሮም፣ መራሕቲ ሃይማኖቶም ኣዋፊሮም፣ ካልእ ካልእ ተኾታት ኣዋፊሮም፣ እዚ ኩሉ እዚ ዝገብርዎ ዘለዉ ኸኣ እንታይ እዩ? እዚ ንእግዚኣብሔር ንዒቕካ ኣብ ገነት ምንባር እዩ እሞ፣ ህዝቢ ትግራይ ልቢ ግበር። ህዝቢ ትግራይ እንኮ ንስኻ፣ ንስኻ ኢኻ። ደይ ንስኻ ክትመስል፣ ጻድቕ ክትመስል፣ መንገፍገፍ ኣውጺኻ ክትነፍር እንተፈተንካ፣ ኣብ 21 ክፍለ ዘመን እሞ ኸኣ ኣብ ልዕሊ ህዝቢ ኤርትራ ጻድቕ ክትከውን ናብ ልዕሊኡ ምፍታን ግዜኻ ምህላቕ ጥራይ እዩ። ስለዚ እዚኦም ኩሉ ግዜ እንታይ እዮም? ብውሽጦምን ብደጊኦምን ብርስሓት ዝተሸፈኑ ናይ ዘመንና ሰይጣውንቲ ንበሎም ማለት እዩ። ስለዚ ኣብ ከምዚ ዓለም፣ ኣብ ከምዚ ነገር ከኣ ካብዚ እንተወጻኹም ጽቡቕ እዩ። ስለዚ ንሕና ኩሉ ግዜ ምናልባት ጾም ኣርብዓ ዝኣወጀ መሪሕነት ህዝባዊ ግንባር ንዓለም ብዘይ ጾም ኣርብዓ ፋስጋ ከብዕሉ ዝሓሰቡ ኣብ ርእሲ ከተማና ኣስመራ መሪሕነት ህዝባዊ ግንባር ኣብዛ ሰዓትን ዕለትን እዚኣ ብወታደራዊ ስልቲ፣ ብፖለቲካዊ ስልቲ፣ ብስትራቴጂካዊ ስልቲ፣ ብስነ ሓሳብ፣ ብኹሉ ንዓለም እንታይ ገይሩ ስዒሩ፣ ጎብለል ናይ ጎባልል ናይ ዓለምና ኮይኑ፣ ጾም ኣርብዓ ክጾሙ ኣብ ልዕሊ እቶም ብዘይ ጾም ኣርብዓ ፋስጋ ከብዕሉ ዝሓሰቡ መራሕቲ ዓለም ኣዊጁ። ክጾምዎ ድዮም ኣይክጾምዎን፣ ፈትዩ ዝጸውም የለን፣ ከይፈተዎ ግን ክጾሞ እዩ። ፈትዩ ዝቕበሎ ስዕረት የለን፣ ከይፈተው ግን ክቕበልዎ እዮም። ንሕና ኩሉ ግዜ ነዚ ሽርሕን ጸለመን ናይ ዓለም ኩሉ ግዜ ክንሪኦ ከለና፣ ምናልባት ዓለም እንታይ እያ ትመስል፣ መላእኽቲ ተመሲሎም ሰይጣውንቲ ስለ ዝኾኑ፣ ነዚኦም ግብረ ሰናይ ዶ ግብረ ገለ ዶ ግብረ እከይ ዝበሃሉ ኩሉ ግዜ እንታይ እዩ ኣብ ልዕሊኦም እንታይ ከም ዝመጽእ ስለ ዝፈልጥ፣ ገና ክነፍሩ ከለዉ ከይነፈሩ ዝጎብጥ መሪሕነት ህዝባዊ ግንባር ክብርን ሞሳን ይግብኦ ንዕኡ። ንሕና ከኣ ኣብ ጎኑ ደው ክንብል ይግብኣና። ኣቦታትና ዕድሚኦም ኣኺሉ ደቆም ክንከውን ይግብኣና። ደቆም ብምውላድ ጥራሕ ኣይኮነን፣ ብታሪኽ ምውራስ፣ ብሓያል ውዳቤ፣ ብሓያል ስነ ሓሳብ፣ ኩሉ ግዜ ኣብ ጎኒ መንግስትኻ ምስላፍ ማለት እዩ። ምናልባት ሓደ ሓደ ግዜ እዚ ንሕና ተፈጥራዊ ሃብትና ህዝብና ምዃኑ ዝዝንግዕ ሰብ ኣሎ። ሓደ ሓደ ግዜ ተፈጥራዊ ሃብትና ንሕና ዕደና ናይ ቢሻ ወይ ናይ ዛራ ኣይኮነን፣ ህዝብና እዩ። ኣብ ህዝብና ስለ ንኣምን ብሓይልና ከኣ ንኹን ኩሉ ግዜ ተዓዊትና ንወጽእ ማለት እዩ። ኣብ እገዳ ንወጾ፣ ኣብ ኲናት ንወጾ፣ ኣብ ሰላም ንወጾ፣ ኣብ ጭንቂ ንወጾ። እዚ ግን ነንሕድሕድና መንጎና ቀዳድ ክፈጥሩ ዓለም ነፋሒቶ እያ። ደይትመስሎ ነገር የላን። ኣብ ሃይማኖት ትኣቱ፣ ከምቲ ዓንተወይ ዝበልኩኹም፣ ኣብ ዓሌት ትኣቱ፣ ዓሌትን ሃይማኖትነትን ኣብ ኤሪትራ ንዓና እዚ ኣይሰርሕን እዩ። ኣየድልየናን እዩ፣ ኣየዋጻናን ካይ። ሃይማኖት እመን፣ ደስ ዝበለካ እመን። እቲ ድፈርድ ኣላህ ኣምላኽ ንዓኻ ፈርደካ። ሃገር ግን ናይ ሓባር እዩ። ንምንታይ ኢኻ ኣብ ሓደ ትሰምር? ንመንግስቲ ክጥዕሞ ኣይኮንካ፣ ንዓኻ እዩ፣ ንህላወ ነቲ ሃገር እዩ፣ ንህላወ ነቲ ሕብረተሰብ እዩ። ኣብ ሓደ ኣካል ተምሳል ክትመስል ከኣ ኩሉ ግዜ ህዝቢ ኤርትራ ሽርሕን ጉርሕን ናይ ዓለም ፈሊጥካ ድሉው ክትከውን ኣለካ። ምናልባት ሕጂ ሓደ ጸሊም ዝኾነ ሓዘን ይስማዕ ኣሎ ኣብ መቐለ። ኣብ መዓስከራት ዘለዉ ህፃውንቲ ከይተረፉ ስጋዕ 370 ተረሺኖም ኣሎ። ብጎዘሞ ድዮም ብኸራ ተሓሪዶም። ጂ መን እዩ ህዝቢ ትግራይ ትሕቶ? ህዝቢ ትግራይ ሓወይ ትብል፣ ሓውኻ ከም ተሓረደ ምስ ፈለጥካ ደይ ሓውኻ ምዃኑ ክትፈልጥ ኢኻ። ኣደ ትግራይ ሓፍተይ ኣደይ እያ ትብል፣ ኣደ ትግራይ ንወድኻ ምስ ቀተለቶ ሕጂ ክትፈልጥ ኢኻ ኣብ ልዕሊ ንጹሃን ዜጋታት። ሎሚ ግን ኣይኮነን እዚ ተጀሚሩ። ሕነ ቀራናት ንጓዕማማት 800 ሓደ እግሮም ሓደ ኢዶም ዝቆረጹ ኣቦታቶም እዮም። ኣብ ዘመነ ኣሉላ ዶ ዋላ ስዋ ዶ መለኽሌኽ ዝበሃል ክትዝክሮ ኣለካ ኤርትራዊ። ብጥልመትን ብክሕደትን ኣቦታትና ኣብ መሓይር ዝሞቱ ኣብ በዓል ኣቦና ራእሲ ወልደ ሚካኤል ክትዝክሮ ኣለካ ኤርትራዊ። ንሕና ሃብትና ኣብ ህዝብና እዩ። ደሴት ናኩራ መን እዩ ሰቢርዎ? ደሴት ኢና ንብል ዘለና። 45 ዲግሪ ኣብ ልዕሊ መሬት፣ ኣብ ትሕቲ መሬት 80 ዲግሪ ሰብ ተዓጽዩ ዝነብረሉ፣ ካብኡ ፈንጢሶም ዝወጹ ኣቦታትና ኣለዉ። ሰበርቲ ናኩራ በሃሉ እዚኦም። እምቢ ኣይግዛእን እየ እዚ። እምቢ ኣይንብርከኽን እየ እዚ። ነዚ ኩሉ እዚ ዝነበረ ወዲኑ ጠርኒፉ ሃገር ዘቖመ ግን መሪሕነት ህዝባዊ ግንባር እዩ። እዚ መሪሕነት እዚ ጸጋ ትዕድልቲ ናትና እዩ። ዝኾነ ሰብ ከምዚ ዓይነት መርሓ ክረክብ ካብ ሰማይ እምበር ካብ ምድሪ ክጽበ የብሉን። ካብ ሰማይ እምበር ካብ ምድሪ ክጽበ የብሉን። ከምዚ ክትረክብ ኣይትኽእልን ኢኻ፣ ዋላ ኣብ ምዕቡል ዘመን። ከምዚኦም ዓይነት መራሕቲ ክትረክብ እንድሕር ኮንካ፣ ኣብ መጽሓፍ ቅዱስ ፈትሽ ወይ ቁርኣን። ከምዚኦም ዓይነት መራሕቲ ክትረክብ እንተኾንካ፣ ኣብ ስጋ ዝለበሰ ፍጡር ግን ከም መራሕቲ ህዝባዊ ግንባር ክትረክብ ኢልካ ኣይትሕሰብ፣ ኣይትተመን። ነዞም መራሕትና ነዚኦም ኣነዓዒቕካ፣ ነዚኦም ጸሪፍካ፣ ነዚኦም ገለ ኢልካ፣ ካልእ መንግስቲ ክተክል ኢልካ ትሓስብ ተኾንካ፣ ኩሉ ግዜ ኣብቲ ከባቢኻ ዘሎ ናይ ሕክምና ዶክተር ቸክ ግበር። ምኽንያቱ ኣብቲ ናይ ሪዮሎጂ ዶክተር ከይድካ ኩሉ ግዜ እንታይ ክትገብር ኣለካ? ኣብኡ ከይድካ ቸክ ግበሮ ሓንጎልካ። ኣነስ ይዓብድ ኣለኹ፣ ኣነስ ይጽለል ኣለኹ እሞ እንታይ ክገብር ኢልካ ምስኦም ተማኸር። ልዕሊ እዚኦም መራሕቲ ኣብ ምድሪ ኣይትረክብን ኢኻ። ንኹሉ ብጌጋታት ዝነበረ ግን ብጌጋ ኣይንደብሶ። እዞም ኣብ መዓስከራት ዝሞቱ ዘለዉ ወዲ እኩለ ግዛይ ኣብኡ ኣሎ፣ ወዲ ሰራየ ኣብኡ ኣሎ፣ ወዲ ሓማሴን ኣብኡ ኣሎ፣ ወዲ ሰንሒት ኣብኡ ኣሎ፣ ወዲ ባርካ ኣብኡ ኣሎ፣ ወዲ ዓሰብ ኣብኡ ኣሎ። ኩሉ ኣሎ ሕረድ ኣሎ። እቶም ኣብዚ መጺኹም እኩለ ግዛይ ኣዝማድና እዮም ዝብልኩም ተጋሩ ሓቂ ዶ መስለኩም? ሰራየ ኣሕዋትና እዮም ሓቂ ዶ መስለኩም? ዘድልየና ዘሎ ሓማሴናይ ትምክሕተኛ ሓቂ ዶ መስለኩም? ኣብ ኩሉ መዓስከራት ናይ ትግራይ ዘሎ ሓማሴን እዩ ዘሎ። ብናፓል ነስመራ ክድብደብ ከሎሲ እዛ ቡምባ እዚኣሲ ንሓማሴን ጥራሕ ትርከብ ኢሉ ዶ ሰዲድዋ መስለኩም እቲ ኣረሜን ስርዓት ናይ ትግራይ? ትማሊ ትማሊ ኣብ ኩሉ ህዝብና ዝሕረዳን ዝዕመፃን ዝነበራ ቀዳማይ ወራር ሳልሳይ ወራር ንሓማሴን ጥራይ ዶ መስለኩም? ህዝቢ ኤርትራ እዚ ሕጂ ሓንጎልካ ቸክ ምግባር ኣገዳሲ እዩ። ውፃእ ካብዚ። እዛ ንነብረላ ዘለና ዓለም ሓይልና ክንወፅእ እንተኾይኑ ከም ህዝቢ እስራኤል ክንከውን ኣለና። ህዝቢ እስራኤል ምስጢር ዓዱን መንግስቱን ሕሊፉ ካብ ዝህብ ነዲኡ ሕሊፉ ክህብ ይቐሎ። ንምንታይ? ብዘይ ምስጢር ትዕቀብ ሃገር ከም ዘየለ ስለ ትፈልጥ። ምስጢር ምዕቃብ እዩ ኣብዚ ደረጃ እዚ ብፅሒና ዝብሎ ፍላስፋ ወዲ ኤፍሬም፣ ብምስጢር ዓድና ክንጣላዕ የብልና። ምናልባት ሓደ ክልተ ነንረብሖኦም ነንስልጣኖም ክብሉ ብዙሕ ዘረባታት ንሰምዕ ኢና ዓበይቲ። መርገም ወላድስ እንተዘይቀተለ ዕበድበደ ዝበሃል እዩ። ዝተረግሙ ፍጥረት እዮም እዚኦም። 30 ዓመት ተጋዲሉ ኣብ ሕማቕ ነገር ክቋማጣዕ እንድሕር ጸኒሕካ፣ ኣዲኡን ኣቦኡን ዝረገምዎ እዩ። 40 ዓመት ተጋዲሉ ኣብ ሕማቕ ተጓማጢዑ ምስ ኣኽላባት ምስ ተመሙ ውሕውሕ ክብል እንድሕር ጸኒሕካ፣ ኣቦኡን ኣዲኡን ዝረገምዎ እዩ። መርገም ወላዲ እንተዘይቀተለ ዕበድበድ እዩ። ዝተረግሙ ፍጥረት እዮም እዚኦም። ነቲ 30 ዓመት ምሳኻ ተዋጊኡ ምሒልካ ጥሒልካ ኣብ ሓርበኛ ዓጽሙ ኣብ ሓመድ ኣዳም ኣልቢስካዮ ዝመጻኻ ስዉእ ትጠልመሉ ዘመን ኣቦን ኣዲኡን ዝረገሙ ጥራይ። ሰብ ስጋዕ ዝመውት ክብሩን ጅግንነቱን ኣይፍለጥን እዩ። ምስ ሞተን ምስ ተሰውአን ጥራሕ ኢኻ ትፈልጦ። ክብርታት ናይዚኦም ከኣ ገና ብህይወቶም ከለዉ ክልተ ግዜ ሰለስተ ግዜ ተፈጢሮም ንሪኦም ኣለና። ጀጋኑ ነይሮም፣ ወኻሩ ተቐይሮም። ሓቀኛታት ነይሮም፣ ሓሰውቲ ከኣ ተቐይሮም፣ ኣኽላባት ተቐይሮም፣ ደማሙ ተቐይሮም። እሞኸ ምስቲ ንዓኻ ከጥፍእ፣ ንህላዌኻ ከጽንት ዝጎይ፣ ነዴኻ ዝዕምጽ፣ ንወድኻ ከኣ ኣብ መዓስከራት ብጎዘሞ ዝሓርድ፣ ንጓልካ ዓሚጹ ክሳዳ ቆሪጹ ዝድርቢ ሕብረተሰብን ወይ ከኣ መሪሕነትን ምዕጣቕ ማለት ኩሉ ግዜ እንታይ እዩ? ነቶም ከምዚ ውግእ ይውጥኑ እሞ ሰላም ከኣ ይምህለሉ ዝበሃሉ ከምኦም ዓይነት ኢኻ ትኸውን ዘለኻ። ኣብ ኤርትራ ባዕልኻ ዝኣወጅካዮ ኲናት ሰላም ከኣ ደሊና ኣለና፣ እዚ ስርዓት እዚ ኣሊና ካልእ ስርዓት ክንገብር። ነዞም ከምዚ ዓይነት ኣተሓሳስባ ዘለኩም ውጹ ካብዚ። ካብዚ እንተዘይወጺኻ ንኽብርኻን ንህላዌኻን ልዕሌኻ ዝጣበቐላ ፍጡር የለን። ንህላዌና ንኽብርና ከኣ ኤርትራውያን ልዕሌና ዝሓልየልናን ዝጣበቐልናን ዝኾነ ይኹን ኣብዛ ዓለም ኣነ ጻድቕ እየ ይበለና፣ ኣነ ከምዚ እየ ይበለና፣ ኣነ ገለ ኩሉ ወርቂ ተሸሊሙ ድመጽእ ብደገ ብውሽጢ ከኣ ተኹላ ንዓና ግን ኣየድልየናን። ንሕና ክንነብር ንኩሉ ግዜ ንሕና እዞም መላእኽቲ ተመሲሎም ሰይጣውንቲ ዝኾኑ ንሕና ኣይናትናን እዮም። ሓውኻ ዋላ ሰይጣን ይኹን ሕቆፎ። ሓብትኻ ሰይጣን ዋላ ትኹን ሕቆፎ፣ ሓብትኻ እያ። ኣበርን ኣበስን የብላን። ንሳ ትድመስላ ጥራይ ጠራዕራዕ ትብል። ብውሽጣ ጉድጓድ ኣይትኩዕተልካን እያ። ብውሽጡ ጉድጓድ ኣይኩዕተልካን። ነቲ ዘሎ ህይወትካ ክቕጽል እንተኾይኑ ደቅኻ ደቂ ደቅኻ ሽርሕን ጉርሕን ናይ ዓለም ከም ነፋሒቶ ምዃኑ ግን ምፍላጥ ኣዝዩ ኣገዳሲ እዩ። በዛ ኣጋጣሚ ነቶም 370 ሕጂ ጥራይ ኣይኮነን፣ ሕጂ ግን ኣብ መቐለ ብጎዘሞ ኣዴታትን ቆልዑን ናይ ትግራይ ተሓሪዶም ተባሂሉ ዝንገረሉ ዘሎ ንዕኦም መንግስተ ሰማይ ዋርሶም። እዛ ንሪኣ ዘለና ዓለም ብዛዕባ ህዝቢ ትግራይ ትሓልቕ ኣብ መዓስከራ ከለዉ እዮም ዝሕረዱ ዘለዉ እዞም ህዝቢ እዚኦም። ኣበይ ዳላ እታ ዓለም ትሓልየልኩም? ኣበይ ዳላ እታ ዓለም ሰላም ትእውጀልኩም? እስኪ ፈትሽዎ ንሓንጎልኩም። እስኪ ቸክ ግበርዎ ንሓንጎልኩም። እቶም መላእኽቲ ዝመስሉ ሰይጣውንቲ ኣበይ ዳ ኣለዉ ሕጂ? ህዝቢ እናተሓረደ ኣይርእን ድዮም? ንዓለም ብቴክኖሎጂ እዮም ዝርእይዋ። ህዝቢ እናተሓረደ ኣደ ይጋላግሉ። ህዝቢ ኤርትራ እንዳጸነተ ዳ? ኖ፣ ኖ፣ ግን ኣየቃልሕዎን እዮም። ዋላ ኣብ ናቶም ትዊተር ኣየቃልሕዎን እዮም። ንህዝቢ ኤርትራ ኣብ ዝተናውሐ መገዲ፣ ኣብ ዝተናውሐ ግዜ ከመይ ጌርካ ከም ጨው ትሕቀቆ? እዚ ኩሉ ግዜ ብውሽጦምን ብደጊኦምን እዚኦም ርስሓት ዝመልኦም ናይ ዓለም መራሕትን እዞም ናይ ጎረባብትናን እዮም። ስለዚ ንሕና ኩሉ ግዜ እዚ እንድሕር ምዃኑ ንፈልጥ ኮይና፣ መን ዳይ እሞ ዘራይ ናትና? ባዕልና። መን ዳይ ተጠባቂ ናትና? ባዕልና። መን? መንግስትና። እዚ ሓያል ስነ ኣእምራዊ ኣቋውማ ዘለዎ መሪሕነት ህዝባዊ ግንባር ሕጅን ሎምን ትማልን ጽባሕን ናቱ ክቕጽል እዩ። ቀጸልቱ ከዓ ንሕና ኢና። ደቅና፣ ደቂ ደቅና ኣብዚ ሕመረት እዚ ኩሉ ግዜ እናተወራረሰ ክኸይድ ኣሎ፣ ከምዚ ናይ ሰንሰለት። ንህላዌና፣ ንድሕነትና ብዘይካና ካልእ ድሓለየልና ስለ ዘየለ። ንኽንህሉ ብዘይካና ዝከላኸል ሓይሊ ስለ ዘየለ። ዝከላኸሉ ነይሮም እንተዝኾኑ እዞም ግብረ ሰናይ ዝበሃል ግብረ ሰይጣውንቲ ኣብ መዓስከራት ኣብ መቐለ እንዲዳ ኣብኡ ኣለዉ ዳ መካይኖም ካብ በዓል ጌታቸው ከወፃ ዝጎዩ ነቶም ኣብ መዓስከር ዘለዉ ዳ ዘይረድዎም። ንኤርትራ ከይትኸዱ ኢሎም ይኸልእዎም። ንኤርትራ ከይትምለሱ ኣብ ትግራይ እንዳተሓረዱ ማቻላያ ግን ትም ኢሎም ይስሕቁ ኣለዉ። ብጣዕሚ ሓዘን ዝስምዓና ዓይነት እዮም። እቶም ውግእ ዝውጥኑ ብድሕሪኦም ከዓ ሰላም ዝምህለሉ ዝበሃሉ እዚኦም እዮም። ባዕላቶም ንምቕትለት ኤርትራውያን ዝኣወጁ ተመሊሶም ከዓ ሰላም ዝምህለሉ ዘለዉ እዚኣቶም እዮም። ነዚኦም ክንፈልጥ ይግባአና እዩ። ስለዚ ኢንጀነራሊ ምናልባት፣ ኣጠቓልል ኣቢልና ነዚ ናይ ድኸይድ ዘሎ ኣብ ልዕሌና ዝነበረን ዘሎን እቲ ዝሓለፈን እዚ ዝመጽእን ንሕና ኩሉ ግዜ እቲ ተፈጥራዊ ጸጋና ህዝብና ምዃኑ ኣሚንና ህዝብና ከዓ ነንሕድሕዱ ክፋቐር ኣለዎ። ነንሕድሕዱ ሓድነቱ ከትርር ኣለዎ። ሕጂ ምስቲ ሓደ፣ ምስቲ ሓደ፣ ምስቲ ሓደ ምቁያቕ ምባእስ ኣየድልን እዩ። መብዛሕትኡ እቲ ጸገም መጺኡ ዘሎ ኣብዚ ነንሕድሕድካ እንታይ እዩ? ዘይምክብባር እዩ። ምክብባር ሓውኻ ኣኽብር። ብዘይካኻ እንተዘይኣኽቢርካዮ ንዓኻ ደኽብረካ ሰብ የለን። ጻዕዳ ኣየኽብረካን እዩ፣ ጸሊም ኣየኽብረካን እዩ፣ ብጫ ኣየኽብረካን እዩ። ሓውኻ እዩ ዘኽብረካ። ሓብትኻ እያ ተኽብረካ። መን እያ? እታ ሃገራዊ መንነት ኤርትራዊ ዘሎ። ስለዚ እዚ ተፈጢሩ ዘሎ ከምዚ ዓይነት ኩሉ ግዜ ንሕና ነቶም ዝሞቱ መንግስተ ሰማይ ኣዋርሶም ኢልና ድሕሪ ሕጂ እውን እቶም ኣብኡ ዘለዉ ስድራ ቤታት ተረፍ ኩሉ ግዜ ቅድሚ ሕጂ እውን ተዛሪበ ድዩ ተረፍ እውን ኣሎ። ካብዚ ሞት እዚ ክወፁ እቶም ኣብ ደገ ዘለኹም ማዕድዎም። ካብዚ ጥፍኣት እዚ ክወፁ እቶም ኣብ ደገ ዘለኹም ማዕድዎም። እቲ ትህብዎም ገንዘብ ጠጠው ኣብሎ። ኣውፅዎም፣ እዎ፣ ግን ምለስዎም። ናበይ? ናብ ዓድኻ። ኣብ ዓድኻ ክብረት እዩ። እንተ ሞትካ ከማን ኣሳፊሕካ ኢኻ ትሞት ኣብ ዓድኻ። ስለዚ ንሕና ኩሉ ግዜ ክቶም ካብ ዘመነ ኦሪት ኣትሒዞም ክሳድ ኣቦታትናን እግሪ ኣቦታትናን ዝቆርፁ ነበሩ። ህፃውንቲ ቆልዑ ደቂ ዓመት 2 ዓመት ከይተረፉ ብገዞም ኻ ሕጂ ኣብ መቐለ ተቆሪፆም ኣለዉ። ኣብ ዓዲ ሓሪሽ ተቆሪፆም፣ ኣብ ማይ ዓይኒ ተቆሪፆም ኣለዉ። መን እዩ ዝቆርፆም ዘሎ? እቶም ኣሕዋትና ትብልዎም፣ እቶም ኣሕዋትና እየን፣ ኣዴታትና እየን ትብልዎም። ኣዴኻ ክሳድካ ኣይትቆርፀካን እዩ፣ ሓውኻ ኢድካ ኣይቆርፀካን እዩ። እዚ ንይምሰል ኢልኩም ትዛረብዎ ዘለኹም ከምዚ ዓይነት ንዓና ተመሲልኩም ኣብ ውሽጥና ክትብልዎ ኖ፣ ግን ከምኡ ህዝቢ ኤርትራ ክነቕሓሉ ኣሎ። እዚ ፅቡቕ እዩ ንዓና። ነቶም ዝሞቱ መንግስተ ሰማይ ዋርሶም፣ መን ይቐታል ምፍላጥ ግን ኣገዳሲ እዩ። እቶም ዝተረፉ ኸዓ ንዓዶም ክምለሱ፣ ኣብ ቤቶም ክምለሱ ኸዓ ኩሉ ግዜ እንታይ እዩ? ክትምዕድዎም ኣለኩም። መብዛሕትኦም ምናልባት ኣብዚ መዓስከራት ዝነበሩ ሕጂ ከም ካሊእ ኢለ ክዛረብ ደይኮንኩ ብዙሕ ነገር እቶም ንዓዶም ክኣትዉ ዝግብኦም ንዓዶም እተው። ካብ ሕጂ ነጆ ኣይነገላግለኩም ኢና። ንሕና ክነዝለቕ ንኽእል ኢና። ንሕና ኣብ ካልእ ክንሓልፍ ንኽእል ኢና። ሓደጋ ከይመፀኩም እናተባሃሉ እዮም እዞም ናይ ሓሪሽ ዶ ናይ ዝባን ገደናት ተሓረዱ። ሕጂ እውን ትማሊ ስትራተጂያዊ ምዝላቕ ክበሃል ከሎ ደይተነገሩ ከይመስለኩም። እዚ መንግስቲ እዚ ኣይውክለናን እዩ፣ እዚ ሰብ እዚ ኣይውክለናን እዩ፣ እዚ መንግስቲ መን እንዳውክለካ? እቶም ሰይጣውንቲ፣ እቶም መላእኽቲ ተመሲሎም ይውክሉኻ፣ እሞ ህዝቢ ትግራይ ዝውክለካ እዩ። እሞ ህዝቢ ትግራይ ከዓ ብገዞም ሓርደካ ኣሎ። ስለዚ ነቶም ከምኡ ዝብሉ ንሕና ኣሕዋትና እዮም፣ ተጋግዮም ኢልና ኣይንጋገን፣ ዜጋታትና እዮም፣ ብጣዕሚ ንሓዝን፣ ብጣዕሚ ሕማቕ ስምዓና። ግን ነዚ ወሪዱ ዘሎ ኣብ ልዕሊ ዜጋታትና እቶም ኣብ ደገ ዘለና ኻ ተሓተቲ ኢና። ካብቲ ዘለዎ ናብ ዕቁብ ቦታ፣ ናብ ውሑስ ቦታ ወሲድና ኩሉ ግዜ እንታይ ክንገብሮም ኣለና? ክነድሕኖም ኣለና። ንዓና ኣይውክለናን፣ ንዓና ኣይውክለናን። ኣብዚ ዘለኹም ብስም ኤርትራውያን ትሽቅጡ ወይ ኤርትራዊ ዘለኩም ናይ ስነ ኣእምራዊ ጸገም ዘጋጠመኩም ብስም ኣኮሎ ግዛይ ዶ ብስም ገለ ውራጃ ማሕበራት ትገብሩ ዶ ገለ መለ፣ እዚ ንህዝብኻ ምጽናት ባዕልኻ እዩ። ህዝብኻ ምስ መንግስትኻ፣ መንግስትኻ ምስ ህዝብኻ፣ ሓደ ኣካል፣ ሓደ ተምሳል፣ ሓደ ልቢ፣ ሓደ ስነ ሓሳብ እንተኾንካ ከምዚ ናይ እስራኤላውያን ጎብለል ኮንካ ትነብር። ጎባለል ኮይንና ንነብር ዘለና ኸዚ ንዓና ድዕውተና ዘሎ። ልዕሊ እዚ ካልእ ምንጪ ሃብቲ የብልና። ስለዚ ንሕና ኣብቲ ርእሲኡ ግን ዝተዋሂብና ዘሎ ንዓና ምናልባት ኩሉ ግዜ ህግደፍ ጸላእቱ ዝጎብጥ ከንፈረ ክንብል ከለና ዓለም እዛ ንንብዳ ኣለና ዘለና ዓለም ሓዝዋ። ዓለም ኣብ ልዕሌና ትውጥኖ ገና ከይተበገሰ ከሎ ህዝባዊ ግንባር ቆብ ኣብ ህዋ ከሎ ኣብ ልዕሌና እንታይ ውጥን ነይሩ? ሕጂ ድሕሪ እዚ ኲናት ናይ ወያነ ካልእ ዓለም እያ ትሓስብ ነይራ። ዓለም ግን ኣይትፈልጠናን እያ ንዓና። እሳ ካልእ እንዳወጠነት ከላ ካልእ ናትና ስትራተጂ ካልእ። እዚ ብልሒ እዩ። ዓለም ካልእ ጸላኢኻ ክፍሕር ከሎ ካልእ ከኣ ንስኻ። መን እዩ እዚ? እቲ ሓያል መሪሕነት ህዝባዊ ግንባር እዩ። ህዝባዊ ግንባር ንዲሞክራስን ፍትሕን ክንብል ከለና መለኮታዊ ሓይሊ እዩ፣ መንፈሳዊ ሓይሊ እየ ድብል ኣነ። ብኸምኡ እየ ዝገልጾ። ምኽንያቱ እቶም መራሕትና መንፈሳውያን እዮም። ናይ 20 ዓመት ትንቢታት ሕጂ ተፈጺሙ። ወያነ ከምዚ ገይራ ክትከይድ ኣይትኽእልን እያ። ኣብ መጨረሽኡ ነዚ ትገብሮ ዘላ ወያነ ክቡር ፕረዚደንት ኢሳያስ ኣፈወርቂ፣ ኣብ መጨረሽኡ ግን ንዓ ኣብቲ ደይትወፅኦ ዓዘቕቲ የእትዋ። ኣብቲ ደይትወፅኦ ዓዘቕቲ ኣትያ። ዓንቀጽ 39 ዓንቀጽ ገለ ደኣኽለካ ሰሪቕካ፣ ደኣኽለካ ቀቲልካ፣ ከመይ ጌርካ ሰላም ኣንብረካ? ኣምሓራይ ቀቲልካ፣ ኤርትራዊ ቀቲልካ፣ ዓንቀጽ 39 ክትእውጅ ተኾንካ ኣበይ ኢኻ ክትነብር? ኣብ ህዋ? ኣብ መሬት ስለ ትነብር፣ ኣብ መሬት ነዚ ግን ስነ ሓሳብ ናይ ወያነ እዚ እዩ። ስለዚ ሕጂ ምናልባት ከይመወጽካ ትእቶ ኤርትራ ኣላ ድያ? እናሰሓቕካ ትእቶ ኤርትራ ኣላ ድያ? ካብዚ ዘይተምሃረ ኢትዮጵያዊ ይኹን ኣሜሪካዊ ጻዕዳ የለን። ተማሂሮም ትም ኢሎም ይድቅሱ ማለት ግን ኣይኮነን። ነፍሲ ወከፍ ኤርትራዊ ክንፈልጦ ዘለና ሓድነትና ምትራር፣ ሽርሕን ጉርሕን ናይ ዓለም ከኣ ነፋሒቶ ምዃኑ ፈሊጥና፣ ነዛ ዓለም እዚኣ ኩሉ ግዜ ጾም ኣርብዓ ከይጾመት ፋስጋ ኣብ ኤርትራ ከተብዕል ዝሓሰበት፣ ኩሉ ግዜ እንታይ ገይሩ መሪሕነት ህዝባዊ ግንባር ከኣ ወይ ከኣ ሻዕብያ እንታይ ገይሩ መስለኩም? ጾም ኣርብዓ ኣብ ልዕሊኣ ኣዊጁላ። ዓለም ሕጂ ጾም ኣርብዓ ድላ ሱባኤ ትወስድ ኣላ። ትቑሓሞ ከይፈተወት ከኣ ክትሕይኻ እያ። ከይሓየኸት ተዋሓጠቶ ጎረሮኣ ይሓርዳ፣ ሓይኻ ኣድቂቓ ተዋሓጠቶ ከኣ ንዓኣ ይሕሻ። ካብዚ ንላዕሊ ግን ዕንደራ እንተሎ ሕጂ እውን ኣብ ልዕሊ መሪሕነት ህዝባዊ ግንባር ግዜኡ ክህልኽ እንተዘይኮይኑ ኣብ ልዕሊኡ ሓደ ነገር ክገብር እየ ኢሉ ዝሓልፍ እንተሎ ኣነ ቀደም እውን ኢለኩም ሕጂ ክደግመልኩም ህዝባዊ ግንባር ንዲሞክራስን ፍትሕን ስነ ሓሳብ ህዝባዊ ግንባርን ዲሞክራስን ፍትሕን ኣብ ኤሪትራ ክሳዕ ዘሎ ብማዕበል ሱናሚ ዓለም ተንቀጥቂጣ ማእዝና ጠፊኣ እንተዘይጥሒላ ከምዚ ናይ ሶዶምን ጎሞራን እንተዘይጠፊኣ ወይ ከምዚ ናይ ኖህ እንተዘይሓቂቓ ነዚ ሓይሊ እዚ ክቕይር እየ ድብል ኣሎ መለኮታዊ ሓይሊ እንተሎ ብግዚኡ ዝፃወት ጥራይ ብህዝቡ ዝፃወት እዩ። ዋላ ህዝቢ ዓለም እዞም ትሪእዎም መራሕቲ ዓለም ንህዝቦም ብቐረፅን ገለን ፋም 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 ኣቢሎም ዘይተኣደነ ኣፅዋራት ገዚኦም ነቶም ኣብ ጎንና ዘሎ ሞግዚት ይገብርዎ። ሞግዚት የመን ርኢናዮ፣ ሞግዚት ሱዳን ርኢናዮ፣ ሞግዚት ናይ ጅቡቲ ርኢናዮ፣ ሞግዚት ናይ ወያነ ቅድሚኡ ዝነበሩ መራሕቲ ርኢናዮ። ኣብ መጨረሻ እቲ ጎብለል ዝበሃል ናይ ጎባልል ግን ከም ኣብ እምኒ ተራጺሙ ተሓምሽሹ ሎምን ንዘለኣለምን ከኣ ጎብለል ናይ ጎባልል ኮይኑ ዝነብር ዘሎ ጾም ኣርብዓ ዝኣወጀላ ንዓለም መሪሕነት ህዝባዊ ግንባር ክብርን ምስጋናን ንዕኦም ይኹን። ሎሚን ንጽባሕን ንሕና ከኣ ኣብ ጎኖም ንኹን። ሓድነትና ነትርር፣ ነንሕድሕድና ንከባበር፣ ነንሕድሕድና ንፋቐር። ሓይልና ከኣ ኩሉ ግዜ ካብ ኣብህሎ ኣብ ውዕሎ፣ ካብ ኣብህሎ ኣብ ውዕሎ፣ ኣብ ተግባር። ንሕና ኣብዚ ዘለና ኩሉ ግዜ ዓቕምታትና ብግብሪ እንድሕር ኮይኑ ኣብ ምሃብ ይኹን ኣብ ምስታፍ ይኹን ተበገስ እንተተባሂሉ እውን ኣነ ርግጸኛ እየ። ተቃዋሚ ይኹን ደጋፊ ይኹን ንልእላዊ መሬት ኤርትራ ክደፍር ኢሉ ዝብገስ ጸሊም ይኹን ብጫ ይኹን ቀይሕ ይኹን ኣሕሊፉ ዝህብ ኤርትራ ከም ዘየለ ኣነ እፈልጥ እየ። ዋላ ዝድቋዮ ጽርግያ ጽርግያ እየ ድብለኩም ኩሉ ግዜ ይዛረብ እየ። ኣቦታቶም ኮፍ ኢሎምላ እዮም፣ ኣሕዋቶም ኮፍ ኢሎምላ እዮም፣ ኣዴታቶም ኮፍ ኢሎምላ እዮም። ንኤሪትራ ክደፍር እየ ልእላውነታ ዝብል ዋላ እቲ ትግራይ ትዕወት ዝብል ዘሎ ኣሕሊፉ ከም ዘይህብ ግን ኣነ ርግጸኛ እየ። ኣብቲ ናይ ሰላም ግን ኩሉ ግዜ ናይ ሰላም ከላይ ክንከውን ኣለና። ኣብቲ ናይ ጽንኩር ብረት ምልዓል ጥራይ ኣይኮነን። እንታይ ደኣ ኣብቲ ናይ ሰላም ተዛማዲ ሰላም ነንሕድሕድና እውን ሰላም ክንገብር ኣለና። ኣብ ጽንኩር ኩነታት ግን ኣነ ርግጸኛ እየ ዋላ ብጫ ይኹን ጸሊም ንኤርትራዊ ክስዕሮ ዝኽእል ሓይሊ የለን። እዚ መለኮታዊ ሓይሊ ሓያል መሪሕነት ህዝባዊ ግንባር ብህይወቱ ከሎ፣ ስነ ሓሳብ ናቱ ከሎ፣ ሕመረት ናቱ ከሎ፣ ትማሊ ትማሊ ዝረኣናዮም ደቂ 17 18 ዓመት እዮም ነዚ ዝረኣኹሞ እምባገነን ሓይሊ ናይ መቐለን ናይ ዓድዋን ዝነበረ ኣጽዋሩ ናብ ሓሙኽሽቲ ቀይሩ ዘሎ ኣጽዋሩ ኣብ ልዕሊ ናቱ ስትራተጂ እትዩ ነቲ ንሰላም ዝኸልኦ 20 ዓመት ክሳዱ ቆሪጹ ኣብ ተንቤንን ደደቢትን ኣህቅም ኣቢልዎ። ከምዚ ናይ ሓሰር ድርቋ ብትን። ሕጂ ትግራይ ተቋጻጺርናያ፣ ትግራይ ተቋጻጺርናያ፣ ትግራይ ብዘይ ደብረጽዮን፣ ትግራይ ብዘይ ኣበይ ስብሓት ነጋ፣ ትግራይ ብዘይ ኣበይ ጸሃየ ዲኹም ትብሎ ዝባ ጸሃየ፣ ትግራይ ብዘይ ስዩም መስፍን፣ ትግራይ ብዘይ ጀነራል ገለ ዶ ገለ ዶ፣ ትግራይ ብዘይ ምንጀር ጀነራል ዶ፣ ትግራይ ብዘይ ገለ ካፒተን ዶ፣ ትግራይ ብዘይ ገለ ዶ የለን። ተኣሎ ዝበሃል ናይ ሽርሕን ጉርሕን ዝነበረ ናይ ሓቂ ይኹን ናይ ሓሰብ ስልጣን ዝነበሮ ኩሉ ሙሉእ ሙሉእ ከም ሕፃ ኣብ ድርቋ ተበቲኑ እዩ፣ ወይ ከም ሕፃ ኣብ ማይ ተሰትዩ ኣሎ ዝብለኒ እንተሎ የምፃዮ ብግብሪ። ካብ ደብረፅዮን ጀሚርካ ግን ኩሎም እቶም መራሕቲ ዝበሃሉ ልሂቃን ወይ ከዓ መራሕቲ ሊቃውንቲ ናይ ማሕበር ለማኖ ትግራይ ዝበሃሉ ከም ኣብ ጨው፣ ከም ኣብ ማይ ኣብ ሕፃ ተሰትዮም እዮም። ዘሎ የለን። ካብ ደብረፅዮን ጀሚራ ኣነ ቆፅረልኩም ይኽእል እየ። ተኽላይ ዶ ገለ ዶ ገለ ዶ ገለ ዶ ኩሎም የለውን እዚኦም። ስለዚ ሓደ ቦትካ ቦትካ ወታደር ኣይነበረ፣ ኣብ ውትድርና ኣይፈልጥ፣ ውትድርና ኣይነበሮ። ኩሉ ዝነበረ እቶም ቀንዲ ገበርትን ሓደግትን ዝገብሩ ዝነበሩ ናይ ዓድዋ ግን ሕቆ ተሰቢሩ፣ ሕቆ ናቶም ጥራይ ግን ኣይተሰብረን። ኣእዳው ናቶም ተሰቢሩ፣ ኣእጋር ናቶም ተሰቢሩ፣ ሓንጎል ናቶም ተደምሲሱ። ናይ መን? ናይ ምዕራባውያን። ስለዚ ምዕራባውያን ክንብል ከለና ኢነርጂ ናይቲ ነበረ እዩ፣ ኣፅዋር ናቱ እዩ፣ ሓንጎል ናቶም እዩ፣ እግሪ ናቶም እዩ፣ ኢድ ናቶም እዩ፣ ርእሲ ናቶም እዩ። እዚ ኩሉ ተመታቲሩ ካብ ጠቕሚ ወፃኢ ኮይኑ ብስትራተጂያዊ ስነ ሓሳብ ህዝባዊ ግንባር ከዓ ዓለም ሕጂ ተገሪምዋ። ዕብዳን ሎሚ ኣኼባ ትገብር፣ ፅባሕ ፍርቂ ለይቲ ኣኼባ ትገብር፣ ሃምበርገር ልሕሱ፣ ምስ ሰበይቶም ኣብ ፒሽና ይሕምብሱ። መሪሕነት ህዝባዊ ግንባር ከዓ ኣብ ድፋዕ ከዓ ሃገሩ የውሕስ። እዚ እዩ ናትና። መራሕቲ ዓለም ይእከቡ፣ ሎማዓንቲ እከ ይሓስቡ፣ ጀላተ እንዳልሓስካ ምስ ሰበይትኻ ኣበይ እዩ? ኣብ ፒሽና ዘሎ ምሕምባስ እዩ። እዚኦም ንህዝባዊ ግንባር ክስዕሮ ኢሉ ዝሓስብ ተሎ ንዓለም ዘይፈልጣ ሰብ ጥራይ። ኣነ ንመራሕቲ ዓለም ሓያላት እዮም፣ ከምዚኦም፣ ከምዚኦም፣ ከምዚኦም። ንስኻ ንነብስኻ ኣይትፈልጣን ኢኻ። ኣነ ኤርትራዊ እየ በል። ቆርበትካ ጸሊም ጻዕዳ ምዃኑ ሓንጎልካ ፍለጥ። ሓሞትካ ግን ሓሞት ዘርኣይ ደረስ እዩ። እወ፣ ኣብ ዓዶም መፂኡ ብጎዞሞ ብሴፍ ዝቆርፅ ሓሞት ናትና እዩ። ሓሞት ኣቦታትና ስቲል ከምኡ እዩ ዘሎ። እቶም ንናኩራ ዝሰበሩ እዮም ኣቦታትና። እወ፣ እቶም ባቤነ ባህታ ሓጎስ ሰገነይቲ ደበሉ እዮም ኣቦታትና። እዚኦም እዮም ሰብ ምዑታት፣ ሰብ ስረ ኣቦታትና። ሕመረት ኣለና ንሕና። ሕጊ ህዝባዊ ግንባር እኳ ዋላ ንቡር ኮይና ከም ሃገር እንተቆመና፣ እቲ ጅግንነት ግን ካብ ኣቦታትና ዝነበረ እዩ። እምቢ ኣይግዛእን እዩ ኢሉ መሪሕነት ህዝቢ ኤርትራ። እምቢ ኣይንብርከኽን እየን። እዚ እዩ። ብቋንቋ ጣልያን ዝዛረብ ኤርትራዊ ኣይትረክብን ኢኻ። ብቋንቋ እንግሊዝ ዝዛረብ ኣይትረክብን ኢኻ። ብቋንቋ ኣምሓርኛ ዝዛረብ ኤርትራዊ ኣይትረክብን ኢኻ። ገዝእ ዛእትታት ግን ብክንደይ ዓመታት ዘይፈተና። እንግሊዝ ብናቱ ፈቲና 10 ዓመት፣ 20 ዓመት እንግሊዝ፣ ጣልያን ፈቲናትና፣ ኣምሓራ ፈቲንና። ብኣምሓርኛ ዝዛረብ ኤርትራዊ ትረክብ ዲኻ? እምቢ ኣይግዛእን እየ፣ ዋላ ብቋንቋ ኣይግዛእን እየ። ባህልና ይብከልኒ፣ ቋንቋና ይብከልኒ። ሸሞንተ ሸውዓተ ቋንቋ ንዛረብ ኢና። ብኣምሓርኛ ዝዛረብ ኣለኩም? የለን። እዚ ኸ እንታይ እዩ? እቲ ሓይሊ ናይቲ ሕብረተሰብ እዩ። ባህሉ ኣይብክል፣ ታሪኹ ኣይብክል፣ ቋንቋ ኣይብክል፣ ሃይማኖቱ ኣይብክል። ብጅግንነቱ ኸዓ ፍሉጥ እዩ። ኣይኮነን ኣብ ዓዱ፣ ኣብ ዓዶም ኮይዱ ብሴፍ ዝቆርፅ እዩ ዘለና ኤርትራዊ። ሕተቱ እንድሕር ደሊኹም ኩሎም እዞም ዝሓለፉ ራእስታት እንተደሊኻ ራእስታት ናትና እምበር ራእስታት ናይ ካልእ የሉን። በዓል ራእሲ ወልደ ሚካኤል እንታይ ገብሩ ርኢኹም? ኣብ ዓል ወዲ ጎሚዳ 20,000 ኣብ ኣስመራ ውኻርያ ዓዲ ሰጉዶ ጸጊብ ክዶ መን ዝሓረዶ ጎሚዳ ዝሓረዶ ዝበሃል እዩ። ሊቃውንቲ ናይ ትግራይ ክዘምቱ ምስ መፁ እዩ። ኩይዱ በዓል ጉራዕን ገለን ጣልያን ክንደይ ተቆሪጦም ብሴፋትን ብገለን ብኤርትራውያን። ጣልያን ዝሃነጾ እዩ። ናኩራ፣ ደሴት ናኩራ እኮ ሰቢሮም ዝወፁ ቦታትና ኣይኮኑ። ነቶም ዋርድያ ቀቲሎም እዮም እኮ ዝወፁ። እሞ ኸዓ ካብ ደሴት፣ እዚ እቲ ሓሞት ኤርትራዊ። ከም ሕጊ ዝቆመ እንተደሊኹም፣ እዚ ውላድ ንኡስ ወዲ 17 18 ዝኸደ መሪሕነት ህዝባዊ ግንባር ከም ሃገር ሃገራዊ መንነት ይብልና፣ ሃገራዊ ፓስፖርት ይብልና፣ ኤርትራ ትበሃል ሃገር ኣቑምና፣ ዶባታ ደውሕስ፣ ኩሉ ክብርታታ፣ ሕግታታ ዘቐውም መሪሕነት ህዝባዊ ግንባር ይብልና። ነቲ ጅግንነት ናይ ኣቦታቱ ተሰኪሙስ ሕጊ ኸዓ ኣቑምዋ። እዚ ተምሳል ሃዋርያ ዝበሃል መሪሕነት እዚ እሞ ኩላህና ኣብኡ ንእመን፣ ኩላህና ኣብኡ ኸዓ ክብርታት ይሃልወና። ኩሉ ግዜ ኸዓ ንሃገርና ክጠቕመና ኸዓ ነንሕድሕድና ንፋቐር እንዳበልኩ፣ ነዛ ናይ ሎሚ ምሸት ኣርእስትና ህዝባዊ ግንባርን ንዲሞክራስን ፍትሕን ጸላእቱ ዝጎብጥ ከይንፍረ ትብል እዚኣ እያ። ዓለም ንዓና ንምጥፋእ ዝኣወጀቶ ብሓይሊ፣ ብታህዲድ፣ ብስነ ሓሳብ፣ ብትምህርቲ፣ ብገለ ኮንቱ ናይ ኮንቱነት ገይሩ ከም ኣብ ሓርጭ ኣብ ንፋስ ወይ ከዓ ከም ማይ ኣብ ሑጻ ተሰትዮም ዘትረፈ ንዓለም መራሕቲ ከዓ ፋምፋም ኣቢሉ ዓቕሎምን ጽበትን ዝገበረሎም ክብርን ሞሳን ንዕኦም ክብርን ሞሳን ሓይልታት ምክልኻል ኤርትራ ብሓፈሽኡ ከኣ ክምስገንን ክኽበርን ዘለዎ እቲ ደይጸዓት ሓያል መሪሕነት ህዝባዊ ግንባር ንዲሞክራስን ፍትሕን እዩ እሞ፣ ሕጂ ናይ ሎሚ ምሸት መደብና በዚ ክዛዝም እየ። ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ክንፈልጦ ዘለና ግን ንዝመጽእ ሓይሊ ኩሉ ግዜ ዝጎብጥ ኣቦን ኣደን ከም ዘለና መሪሕነት ህዝባዊ ግንባር ዘይምዝንጋዕ፣ ከይነፈረ መንገፍገፍ ዝሰብር ከም ዘለና ዘይምዝንጋዕ፣ ሽርሕን ጉርሕን ዓለም ገና ከም ነፋሒቶ ዝቃየር ምዃኑ ብኣግኡ ዝፈልጥ መሪሕነት ከም ዘለና ዘይምዝንጋዕ፣ መላእኽቲ ተመሲሎም ሸይጣውንቲ ኣብ ኤርትራ ባይታ ከም ዘይብሎም መሪሕነት ህዝባዊ ግንባር ከም ዘይህቦም ዘይምዝንጋዕ፣ ተፈጥራዊ ሃብትና ህዝብና ምዃኑ ዘይምዝንጋዕ፣ እግዚኣብሄር ንዒቖም ኣብ ገነት ክነብሩ ዝህቅኑ ናይ ጎረባብትና ህዝብና ከኣ እዚኦም መን ምዃኖም ከኣ ብውሽጦምን ብደጊኦምን ኩሉ ርስሓት ዝመልኦም ምዃኖም ከኣ ዘይምዝንጋዕ። ኩሉ ግዜ ዓለም ከይጾመት ጾም ኣርብዓ ሃፋ ስጋ ከተብዕል ዝሓሰበቶ ህዝባዊ ግንባር ከኣ ጾም ኣርብዓ ዝኣወጀላ ሃንደበታዊ መጥቃዕቲ ገይሩ። እዚ ከኣ ስልትን ጉልሕን ከኣ ናይ ህዝባዊ ግንባር ምዃኑ ዘይምዝንጋዕ። ውግእ ይውጥኑ ሰላም ክህሉ ከኣ ዝምህለሉ እንታይ እዩ? ሰላም ከኣ ይምህለሉ። እዚኦም እውን ናይ ዓለም መሪሕነት ህዝባዊ ግንባር ከም ዝፈልጦምን ወይ ከኣ ከም ዘበርዓኖምን ከኣ ዘይምዝንጋዕ። እዚ እናበልኩ በዚ ፕሮግራመይ ክዓጽየ። ኣብ ድመጽእ ዘሎ ፕሮግራምና የራኽበና። ምናልባት ኣነ መዓልታዊ መዓልታዊ ዘይኣቱ ብዙሓት ተሻቒልኩም ትሓቱ ኢኹም ብዛዕባ ጥዕናይ። ክብርን ምስጋናን ንፈጣሪ ይኹን። 150 ካብ 100 ከምዚ ትሪእዎ ዘለኹም ከመይ ኣለኻ ኣይትበሎ ገጹ ረኣዮ እዩ። ዶ ኢሎም እኳ ዝጠዓመኒ የለን። ምናልባት ዘይኣቱ ግን እንታይ እዩ ከምዚ ምናልባት እንታይ እዩ ኣነ ናተይ ኣለኒ ነናቱ ቅዲ ኣለዎ ሰብ። እታ ሓደ ናተይ ታርጌት ዝነበረ ኩሉ ግዜ ትፈልጥዋ ኢኹም ኣብቲ ናይ መጀመርያ ቪድዮታት ናተይ ረኣይዎ። ሓንቲ ናተይ እንታይ እያ ማይክ ጠጠው ከብል ተኾይነ መዓስ እዩ ሓይልታት ምክልኻል ኤርትራ ኣብቲ ጨጓራት ዳንጋ ዝተኸፍለሉ ልእላዊ መሬቱ ተመንዚዑ ኣዕጽምቲ ሰማእታት ሓመድ ኣዳም ዘይለበስሉ ግንባር ተረተር ባድመ ገምሃሎ ክሳብ ኣብኣ ትወጽእ ማይክ ደው ኣየብልን'የ ናተይ ጭርሖ እዩ። ኣብኡ ስለ ዘለዉ ሓይልታት ምክልኻል ኤርትራ ኩንዮ ሓሊፎም ኣብቲ ደንበ ኣቦታትና ደንበ ብጋይት ትበሃል ኩንዮ ሓሊፎም ኣብ ደደቢትን ዓድዋን ስለ ዘለዉ ኣነ እዚ እንድሕር ሪኤ ከይተመሳሕኹ ይጸግብ፣ ከይተደረርኩ እጸግብ፣ ከይሰተኹ ይረዊ፣ ከይበላዕኹ ኸኣ ይዕንገል። ካብዚ ንላዕሊ ዕግበት ስለ ዘይብለየ፣ ኣነ ኸኣ ወልፊ ሸቐጥ እውን ስለ ዘይብለይ ኣብዚ ማስ ሜድያ፣ ኣነ እቲ ዝስራሕ ጥራሕ ክሰርሕ እየ ድመጽእ። ሓደ ሓደ ግዜ ኸኣ ጫቕ ጫቕ ዝሕል ክብል እሞ፣ እቲ ናይ ጫቕ ጫቕ ከኣ መደምደምታ ክገብረሉ ቅልቅል ክብለኩም እየ። ከምዚታት እዩ ዘሎ እምበር ካልእ ኣይኮነን። ስለዚ ንኻልእ ምናልባት ግን ሃገራውነተይ ወይ እቲ ዕልምታተይ ትልምታተይ ግን ዘቋርጽ ሰብ ኣይኮንኩን ክሳብ ብህይወት ዘለኹ። እቲ ከም ቀደም ግን መዓልታዊ እቲ ጎስጓስ ዕጥቂ ሓፋሽ እንቃሕ ወደብ እቲ ዓወት ከኣ ተረኺቡ ስለ ዘሎ እዚ እቲ ናተይ ኣደንጉይ ኣደንጉይ ኣቢሉ ዝእትወኒ። ብኻልእ ግን ኣይተሻቕሉ። ኣነ ኣለኹ ሎሚ፣ ጽባሕ እውን ኣለኹ፣ ኣለኹም ከኣ ምሳይ። ስለዚ ንቐጽል፣ ኣይንሕመቕ ጥራይ። ግዜና ንጠቐመሉ። መምስ ዝሃውተተ ኣይንሃውትት፣ መምስ ዝዓበደ ኣይንዕበድ። ዋላ ኣብቲ ናይ መራኸቢ ብዙሃን ከማን ከም ሓውኹም ከም ወድኹም ነቶም ዝዓበኹም ማለት እዩ ክምዕደኩም ዝደሊ። ሰብ ኣብ ጸርፊ እንድሕር ዝጻረፍ ሰብ ተኣኪቡ ኣብኡ ይተኣከቡ። ንስኹም ኣብኡ ኣይትለከሙ፣ ኣይትለኸዩ። ክጠቕመካ ዝኽእል እንተኾይኑ ስምዓዮ፣ ዘይጠቅም እንተኾይኑ ንስኻ ግዜ ናቶም ኣይትጠቐመሉ። ግዜኻ ይበልዑልካ ኣለዉ፣ ግደፎ። ካብ ጸርፊ ዝርከብ የለን፣ ግደፍ። እቶም ዝጻረፉ ብኸምኡ ገይሮም ዝሽቅጡ ንዓኻ ኸኣ መሸቀጢ ይገብሩኻ ማለት እዩ። ክጠቕመካ ዝኽእል ትምህርቲ ዋላ ኣብ ዩቱብ ኣቲና ንጠቐም። ክጠቕመና ዝኽእል መሊኡ ስለ ዘሎ ኸኣ ድሌትካ ክትመሃረሉ ዩቱብ ንዓና ጸጋ ተዋሂብና ዓቢ ዩኒቨርሲቲ እዩ። ምናልባት ሕጂ እዚ ማስ ሜድያ ግን ምስቲ ሓንቲ ምስቲ ሓንቲ እቲ ሓደ ብል እቲ ሓደ ነቲ ሓንቲ ኣደ የሻቕላ ሎማዓንቲ ወያነ ከምዚ ገይሩ ኲናት ተገይሩ ከም ተገይሩ ካብ ሓቂ ዝረሓቐ ፕሮፓጋንዳ ኩሉ ግዜ ሓሶት ስለ ዝኾነ ሓሶት ከኣ ቃል ብቓሉ ኣብዚ ንሕና ንሪኦ ዘለና ሓሳዊ ከም ኣፉ ኢዱ ከም ሰራቒ ስለ ዝኾነ ኣብዚ ሜድያ ኩሉ ህዝቢ ኤርትራ ግን ክፈልጦ እዩ ክነቕሓሉ ኣለዎ። ንዓኻ ዝጠቅም ስማዕ፣ ንዓኻ ዘይጠቅም ግዜኻ ኣይትህለኽ። ክሓምን ክጸርፍ እንተ ንምንታይ ትሪኦ? እንታይ ገደሰካ? ተጸሊሉ ነብስኻ ኻ ጽሉል ናይ ጽሉላት ትሰምዕ ጽሉል ኢኻ። ስለዚ ናይ ጽሉላት ካብ ምስማዕ ንቆጠብ። እቲ ቀንዲ ሕመረትና ግን ንሕና ኩሉ ግዜ ኤርትራውያን ኣብ ደለናሉ ቀሲና ኣይንነብር ኢና። እንታይ ደኣ ሓደ እግርና ኣብዚ ሓደ እግርና ኸኣ ኣብ ኤርትራ እዩ። ስለዚ ሓሳብና ኣብዚ እዩ፣ ፍርቂ ጎኑ ኸኣ ኣብቲ ኤርትራ ስለ ዘሎ ኩላና ናህና ኤርትራዊ ኸኣ ተፈጥራዊ ባህሪ ስለ ዘለና እንተሞትና ኣብ ዓድና እንተለና ኣብ ዓድና ብዓድና ንሓስብ እንተሞትና ኸኣ መቓብርና እዩ። ስለዚ ፍልይ ደብለና ካብ ዓለም ከኣ እዚ እዩ። ስለዚ ንሕና ኤርትራውያን ንቁም ነገርን ንዝጠቅምን ነገር ኩሉ ግዜ ደጋጊምና ደጋጊምና እንተተማሂርናሉ ናይ ኣቦታትና ኣሎ፣ እንተተማሂርናሉ ናይ ኣዴታትና ታሪኽ ኣሎ። ካብኡ ሓሊፉ ተሪፉ ግን ኣብዚ ማስ ሜድያ ግዜና ኣይንብላዕ፣ ግዜና ኣይንቕተል። ብፍላይ ዘይጠቕመና ንዓና ኣብ ጸርፍን ወረን ሕሜታን ደድሕሪኦም ፈለው ኣይንግበር። ስለዚ ከምዚ እናበልኩ እፋነወኩም። ከም ወትሩ ክብርን ሞጎስን ንመን? ነቶም ዘይክማህ ሓይሊ ዝወነኑ ሓይልታት ምክልኻል ኤርትራን መንግስቲ ኤርትራን። ስንኩላትና፣ ሰማእታትና ወትሩ ብሓበን ይዘከሩ፣ ይኽበሩ፣ ይተሓፈሩ ከኣ። ወትሩ ዓወት ንሓይልታት ምክልኻል ኤርትራ እናበልኩ በዚ ክፋነወኩም እየ።